እዞም ኣቦታት የኽብዱልካ እዮም፣ ዘይግብኣካ ነገር ሂቦም ሓንሳ ሓንሳ። ግን ኣብ ዩኒቨርሲቲ ክንመሃር ወይ ኣብ ኮሌጅ ክንመሃር ከለና ሲ፣ እቲ መምህርካ እዩ ሪኮመንዴሽን ዝጽሕፈልካ፣ ካብኡ ሓሊፉ ዝፈልጠካ ስለ ዘየለ ማለት እዩ። ስለዚ ፓስተር ከኣ እንታይ ኢሉ እዩ ነጊርዎ ብዛዕባይ ኣይፈልጥን፣ ግን ኣነ ምንም ዘለኒ ነገር የብለይን። ጀስት እታ ከንብባን እታ ከጽንዓን ዝቐነኹ መጽኤ ኣብዚ ዘካፍል ማለት እዩ። እግዚኣብሔር ኣምላኽ ይመስገን። ከምዚ ዝበለኩም ፓስተር ካብ ዳላስ እየ፣ ካብ ላዕለዋይ ገዛ ማለት እዩ። እስኻትኩም ዝጽፍሒ ባሕሪ ኣብ the same level ስለ ዘለኹም ታሕተዎት ኢኹም፣ ንሕና ቁሩብ ንልዕል ካባኹም። ስለዚ ካብ ላዕለዋይ ገዛ ናብ ታሕተዋይ ገዛ መጽኤ ዘለኹ፣ ግን ክትመጽእ ከለኻ ግን ወላ ክስታይ ትሓፍር ኢኻ ቁሩብ። ስለዚ እዚ ናይ ግሽነት ሕፍረተይ ክሳዕ ዝቕንጠጠለይ ቁሩብ ዘን ስልክኻ ጥሪን ጥሪን ተቢልካለይ ጽቡቕ ነይሩ። እግዚኣብሔር ኣምላኽ ተመስገነ ይኹን። ብዓቕመይ ከንብብ ቀንየ፣ ከጽንዕ ቀንየ፣ እንታይ ኣሎ ገለ ኢለ ማለት ሕልፍ ሕልፍ ትብሎ ኢኻ። እዚ ቃል ኣምላኽ ንፈልጦ ኢና፣ ግን ቃል ኣምላኽ ግን ኣብ ጸጽባሕ ሓድሽ ቃል ስለ ዝኾነ እቲ ትፈልጦ ቃል ወላ እዩ ብኻልእ ምግላጽ ዝመጸካ። ስለዚ ብኻልእ ጉዳይ እየ መጽየ። ሕልፍ ክብል ከለኹ ሰላም ተበልኮምስ እንታይ ነውሪ ኣለዎም ኢለ እየ መጽየ። ኣብ ግብረ ሃዋርያት ምዕራፍ 15 ጳውሎስ ንበርናባስ እንታይ ኢልዎ? ድሕሪ ሓያሎ መዓልቲ ጳውሎስ ንበርናባስ፣ "ንዓ ንመለስ እሞ ኣብተን ቃል ኣምላኽ ወይ ከዓ ቃል ጎይታ ዝመሃርናለን ከተማታት ዘለዉ ኣሕዋት ንብጽሓዮም፣ ከመይ ኢሎም ከም ዘለዉ ድማ ንርኣዮም" ኢሉ እሞ፣ እዚኣ ኸኣ ምስዛ ኩነታተይ ትሰማማዕ ኮይና ተሰሚዓትኒ እሞ፣ መጽኤ እንተረኣኹኹምሲ ቅር ኣይብለኩምን ኢለ ይሓስብ መቸም። ክብሪ ንኣምላኽ ይኹን። ጽቡቕ ናይ ኣምልኾ ናይ መዝሙር ግዜ ጸኒሕና። ብዛዕባ ምሕረት፣ ብዛዕባ ፍቕሪ፣ ብዛዕባ ጉስነት ናይ ኣምላኽ ክዝምሩ ጸኒሖም ኣሕዋትና። መቸም ኩላትና ብዝተፈላለየ ነገር ሓሊፍና ኣለና ኣብ ህይወትና፣ ምሽ? እቲ ንሓልፎ ነገር ከኣ ናብ ስብከት፣ ናብ መዝሙር፣ ናብ ገለ፣ ናብ ገለ እንዳቀየርካዮ፣ እናዘመርካሉ ኢኻ ትኸይድ። ንእግዚኣብሔር ኣምላኽ ይመስገን። ኣነ እውን ብወገነይ ብዙሕ ነገር ናይ እግዚኣብሔር ርእየ፣ ልዕሊ ኩሉ ሓለዋኡ፣ ምርሒቱ፣ ምሕረቱ፣ ኮታስ እንታይ እሞ ደይረኣኹ ኣነ ብውልቀይ ክዛረብ ማለት፣ ንስኹም ከኣ ነናትኩም ትዛረቡ ማለት እዩ፣ እቲ ዕድል ተዋህበኩም። እዚኣ ግን ናተይ መድረኽ ስለ ዝኾነ ዝቃጸጸኒ የለን። ኣነ ጥራይ እየ ናተይ ዝድሕድሖ። ኣምላኽ ይመስገን። ብዘይ ኣቦ እየ ዓብየ። ኣብ ሳሕል እየ ተወሊደ፣ ምሽ እቲ ሽመይ ይነግር ኣሎ፣ ፍናን ምባልሲ ፍሉጥ እዩ። ወዲ 2 ወዲ 3 ዓመት ከለኹ እዩ ተሰዊኡ ኣቦይ፣ ኣይፈልጦን እየ። ስለ ናይ ስጋ ኣቦ የብለይን። ሕጂ ሃጓፍ ኣለኒ ብቲ ውሽጠይ፣ ማንም ክመልኦ ዘይክእል። ኣዴኻ 1000 ግዜ ተነፍዐት፣ ከምትን ከምትን ተገበርት፣ ቤተሰብካ ኣለዉ ገለ፣ ብስጋ ክገርመኩም ዝሰኣንክዎ ነገር የብለይን። ከም ወዲ ሃብታም እየ ዓብየ ክሳብ እዛ ሰዓት እዚኣ። ኣብ ኣስመራ ጫማ ወይ ክዳን ዝገዛእኽዎን መዓልታት ይፍቀዳ እየን። ኩሉ ክዳውንትን ጫማን ካብዚ ዝለኣኸለይ። ናይ ኣሜሪካ ክዳን እንዳገበርኩ፣ ናይ ኣሜሪካ ጫማ እንዳገበርኩ እየ ዓብየ። ግን ስቲል ክመልኦ ኣይክእልን እየ ነቲ ናይ ውሽጢ ነገር። ሕጂ ኣብ ሰብኣይን ኣብ ሰበይትን በበይኑ ነገራት እዩ ዘሎ፣ ምሽ? ካብ ኣዴኻ ፍቕሪ ትመሃር ገለ፣ ካብ ኣቦኻ ኸኣ ትርር ምባል። ሕጂ ናይ ኣቦ ነገር ስለ ዘይብለይስ እቲ ትርር ምባልሲ ኣይከኣልክዎን፣ ቁሩብ ለምሊመ፣ ናይ ኣደ ነገር ጥራይ ስለ ዝዓበኹ ማለት እዩ። እግዚኣብሔር ግን ነቲ ናይ ኣቦ ቦታ መሊኡ እንታይ ገይርኒ? በቃ እንዳታተየሲ ኣብዚ ብፂሕኒ ማለት እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ ኣምላኽ ርእየዮ። ድሓር ናይ መርዓ ግዜ መፅያ፣ ናይ ሎሚ 6 ዓመት ማለት እዩ። መርዓ ምስ መፀት ቁሩብ ክዳፋነቕ ጀሚረ። ልዕሊ ኩሉ ከዓ ናይ ሰበይተይ ኣቦን ኣደን ከዓ ኣብዚ ኣለዉ፣ እሱ ከዓ መሊሱ ዳፋንቐካ ማለት እዩ። መፂኦም ከዓ ብኣካል። ኣደይ ከዓ ፕሮሰስ ገይረላስ ምስላጥ ኣቢዋ፣ እቲ ናይ ኣሜሪካ ደሓን ኣይእቶ እቲ ኤምባሲ ሪጀክት ኢልዋ እኳ ክንዲ ኩሉ ከይትኾነለይ። ስለዚ መርዓይ ብዘይ ኣቦን ብዘይ ኣደን ሓሊፈ። ግን 3 መዓልቲ 4 መዓልቲ ክተርፎ ከሎ እቲ መርዓና ሱቕ ኢለ ኣብ ገዛ ክቆርስ ኢለ ቆሪሰ ሱቕ ኢለ ኮፍ ኢለ ከለኹስ እዚ ኩሉ ኣብ ህይወተይ ዝገበሮ እግዚኣብሄር ካብ መጀመርቱ ክሳብ እታ መዓልቲ እቲኣስ ከምዚ ቪድዮ ፉፍ ኢለ ሓሊፉ። ኩሉ ተራእይኒ። ሽዑ ሱቕ ኢለ ከምዚ ኣብ መንፈስ ክኣቱ ከለኹ ጥሪን ጥሪን ዘብላ ዝተበላሸወት ናይ ቀደም ኣላ ኣብቲ ኦርጋን ኣላ ኣብቲ ገዛ። ሱቕ ኢለ ጥውቕ ጥውቕ ምስ ኣበልኳስ ይመጸልካ ከዓ እቲ ፍሎ ማለት እዩ። ስለዚ ካብቲ ዘለናዮ ክንትስእ ኢና እሞ እቲ መበገሲ ቃል ከንብቦ እየ። ነቲ ኩነታተይ ከዓ በታ መዝሙር ገይረ ክገልጾ እየ። ብዙሕ ናይ መዝሙር ክእለት የብለይን። ስለዚ ዋላ ካብቲ ሜጀር ገለ ተወደቕኩ ብዙሕ ኣይትገረሙ ኢኹም። ኣነ ይግድሸንን እዩ። ግን ኣብዚ ጸርየ ድሓር ፊኖ ኮይነ ክኸይድ ንላዕሊ እሞ ገለ ናይ ኳየር ሊደር ገለ ፖዚሽን ተተዋሃብኩ ብቲ ላዕሊ ገለ ይፍለጥኒ። እግዚኣብሔር ኣምላኽ ተመስገነ ይኹን። ሽዑ ኩሉ ምስ ተረኣየኒ ንእግዚኣብሔር እንታይ ኢለዮ? ኣብ ኩሉ ጎደና ህይወት ብርሃን ኮነ ጸልማት፣ ኣብ ኩሉ ምሳይ ኔርካ ትመርሓኒ ትሕልወኒ ኣይገደፍካንን ኣይጠንጠንካንን። ኩሉ ሳዕ ነፍሲ ወከፍ ደቂቕ ምሳይ ኔርካ ዘይትሓድግ ኣቦ ዘለኣለም ኢኻ። ሃሌሉያ። ነገራት ጸንኪሩ ወላ ልዕሊ ዓቕመይ እንተኾነ ደይ መንፈስካ እዩ ዓወት ዝህበኒ፣ ደይ ጸጋኻ እዩ ንኹሉ ዘኽእለኒ። ሃሌሉያ። ኣብ ኩሉ ጎደና ህይወት ብርሃን ኮነ ጸልማት፣ ኣብ ኩሉ ምሳይ ኔርካ ትመርሓኒ ትሕልወኒ ኣይገደፍካንን ኣይጠንጠንካንን። ኩሉ ሳዕ ነፍሲ ወከፍ ደቂቕ ምሳይ ኔርካ ዘይትጠልም ኣቦ ዘለኣለም ኢኻ። ነገራት ጸንኪሩ ወላ ልዕሊ ዓቕመይ ተኾነ ደይ መንፈስካ እዩ ዓወት ዝህበኒ፣ ደይ ጸጋኻ እዩ ንኹሉ ዘኽእለኒ። ሃሌሉያ። ዘማራይ ኣይኮንኩን፣ ስቕ ኢለ ጠርበሽበሽ ዝብል፣ ግን እዛ መዝሙር እዚኣ ኣምላኽ ባዕሉ በቃ ኦሪጂናል ካብ ሰማይ ሻዕ within 5 minutes ዱብ ምስ በለ ኣብቲ ልበይ፣ ግን እቲ ናይ ኣቦ ነገር ረሲዐዮ፣ ናይ ኣደ ነገር ረሲዐዮ፣ ብድድ ኢለ ክዳነይ ቀይረ ጉዳይ መርዓየ ክገብር ከይደ። ሽዑ ኣምላኽ ይመስገን። እቲ መርዓ ኸዓ ኣምላኽ ሓሊፍዎ ጽቡቕ ነይሩ። ምስጢር ናይ ጽቡቑ ኸዓ ንኣምላኽ ዓዲመ። ኣብ ገሊላ መርዓ ኾነ ኢሉ መጽሓፍ ቅዱስ። የሱስ ምስ ደቂ መዛሙርቱ ኸዓ ናብቲ መርዓ ተዓደመ። ኣነ ኸዓ ሊተራሊ እየ ዝብለኩም ዘለኹ። ቅድድ ኣቢለ ወረቐት ካብ ፍናን ናብ እግዚኣብሔር ኣቦ ኢለ። ኣብቲ ንገብሮ ናይ ፈለማ፣ ኣነ ኢኻ በኹሪ ናይ መጀመርታ እየ ዝምርዖ ዘለኹ። ኣብቲ ንገብሮ ናይ ፈለማ ኣበባናን ሓጎስናን ምሳና ውዒልካ፣ ሓቢርካ ክትሕጎስ ኢለ ነዛ ወረቐት ልዕሊ ዚንጎ ደርቤ ትብጻሕ ኣይትብጻሕ ብዘየገድስ ትዕሽነተይ። ግን ኣምላኽ ተረኺቡ፣ መቸም ጽቡቕ መርዓ ሓሊፉ፣ ኣምላኽ ይመስገን። በሉ ኢንትሮዳክሽን ክገብር ግዜ ከይወስደኒ ተኺለ ከኣቱ እየ ናብቲ ክስታይ ኣብ ቀዳማይ ተሰሎንቄ ወደ ሓይ ኮፍ ትብል። እግዚኣብሔር ይባርኽካ። ኣብ ቀዳማይ ተሰሎንቄ ዘሎ ሓሳባት ክንርኢ ክንውዕል ኢና። ጳውሎስ ነዛ ማሕበር እዚኣ ክጽሕፈላ ከሎ፣ እቲ ሓሳባት ብዙሕ እንድዩ፣ ግን እቲ ደልየ ዘለኹ ኣብቲ ሳልሳይ ምዕራፍ ዘሎ እዩ። ስለዚ ካብኡ ንነጀው ክንዕገስ ስለ ዘይተኻእለና፣ ኣብ ኣቴና በይንና ክንተርፍ ጽቡቕ ኮይኑ ተራእየና። በዚ ጸበባ እዚ ሓደ እኳ ሰንከልከል ከይብል፣ ነዚ ከም እተመደብና ንስኻትኩም ባዕላትኩም ትፈልጥዎ ኢኹም እሞ፣ ንጢሞቴዎስ ሓውናን ብወንጌል ክርስቶስ ናይ ኣምላኽ ኣገልጋሊ ንሱ ከጽንዓኩም ብዛዕባ እምነትኩም ከህድኣኩም ለኣኽናዮ። እምበኣርከ ምሳኻትኩም ከለና ጸበባ ከም ዝመጸና ቅድም ነጊርናኩም፣ ከምቲ ትፈልጥዎ እውን ከምኡ ኾነ። ስለዚ ኣነ ድማ ካብኡ ንነጀው ክዕገስ ምኽኣል ምስ ሰኣንኩ፣ ምናልባት እቲ ፈታኒ ፈቲኑኩም ከይህሉ እሞ፣ እቲ ጻዕርና ከንቱ ከይከውን ኢለ እምነትኩም ምእንቲ ክፈልጥ እየ ዝለኣኽኩዎ። ሕጂ ግና ጢሞቴዎስ ናባና መጺኡ ገለ ገለ ይቕጽል ማለት እዩ። እግዚኣብሔር ኣምላኽ ተመስገነ ይኹን። ክንጽሊ ኢና ጠጠው ኢልና ከለና ብድሕሪኡ ኮፍ ክንብል ኢና። ብልዕልናኻ ንረድኤትና ኣብ ሰማያትን ደበናታትን ዝተወጣሕካ ልዑል እግዚኣብሔር ኣቦ፣ ንስኻ ካብ ዘለኣለም ንዘለኣለም ዓብን መፍርሕን ልዑልን ኣምላኽ ኢኻ። ጸላእትኻ ድማ ሳላ ዓቤት ስልጣንካ እናቃባጠሩ ይግዝኡኻ እዮም እሞ እግዚኣብሔር ኣቦ፣ በዚ ንግሆ እዚ ንሕና ድማ ዋ ኣምላኽ ክብሪ ክንበካ ኣብዚ ተኣኪብና ኣሎና እሞ፣ እቲ ማለትና ኮይኑ እነቕርቦ ካብ ልብና ዝብገስ ምስጋና ተቐበሎ እግዚኣብሔር ኣቦየ። ኣምላኽ ኩሉ በዚ ንግሆ እዚ ካባና ክእለ፣ ክወድቕ ዘለዎ ነገር ክወድቕ፣ ክቑረጽ ዘለዎ ነገር ክቑረጽ፣ ክነድድ ዘለዎ ነገር ክነድድ እሞ፣ እግዚኣብሔር ከምቲ ንስኻ ትደልየና ኮይንና ክንርከብ እግዚኣብሔር ብናይ መንፈስካ ደገፍ ጠጠው ክተብለና እጽሊ ኣለኹ። ንባርያኻ እግዚኣብሔር ብመንፈስካ ክበበኒ። ነዚ ጉባኤ እውን እግዚኣብሔር ኣቦ ንልቦም ብናይ ቃልካ ጠሊ ክትርክስ መታን ንስኻ ኣኻፍየሎም። ነቲ ዝበሃል ቃል ወእግዚኣብሔር እንታይ ይብል ከም ዘሎ ክርድኣና ብመንፈስካ ተርጉመልና። ወእግዚኣብሔር ጀሚርና ክሳዕ ንውድእ ምሳና ኩን። ኩለን ደቃይቕና ወላ እታ ዝነዓሰትን ዝደቐቐትን መለክዒት ናይ ሰዓት ካልኢት ከይተረፈት ምሳና ጽናሕ። እግዚኣብሔር ኩሉ ንዓኻ ንበካ ኣሎና። ብነገር ኩሉ ስምካ ብሩኽ ይኹን። ኣሜን። እግዚኣብሔር ኣምላኽ ተመስገነ ይኹን። ስለዚ እንታይ ኣርእስቲ ክህቦ ክሓስብ እንዴ ቀኒየ፣ ግን ኣርእስቲ ስኢነሉ። ምኽንያቱ ኣብኡ ጸሎት ኣሎ፣ ኣብኡ እምነት ኣሎ፣ ኣብኡ ምስ ኣምላኽ ኮኔክትድ ምዃን ዝብል ሓሳብ ስለ ዘሎ ብዘይ ኣርእስቲ ክሓድጋ ጽቡቕ ኮይኑ ተሰሚዕኒ እሞ ስፕሪስ እያ። ከከም ዝደለኹማ ጌርኩም ውሰድዋ ማለት እዩ። ወይ ከዓ ከምዚ ናይ ኣምሓርኛ ብዙሕ እኳ ኣምሓርኛ ተዘይከኣልኩ ግን በያይነቱ ከም ዝብልዎ በያይነቱ እዩ። እግዚኣብሔር ኣምላኽ ይመስገን። ስለዚ ጳውሎስ ኣብዚ ዘንበብናዮ ነዛ ማሕበር እዚኣ መልእኽቲ ጽሕፈላ ኣሎ። ጳውሎስ እዛ ማሕበር እዚኣ ኣብቲ ናታ ባክግራውንድ ክንሪኣ ከለና እታ ዝነኣሰት ብዕድመ ካብዘን ኩለን ማሕበራት እያ። እዞም ናይ መጽሓፍ ቅዱስ ምሁራት ከዓኒ ኢንፋንት ቸርች ኢሎም እዮም ዝጽውዕዋ ነዛ ማሕበር እዚኣ። ናይ ኣዋርሓት ዕድመ እዩ ዘለዋ ካብቲ ምስረት። ሕጂ እቲ ልቡ ኩሉ ግዜ ምዛ ማሕበር እዚኣ፣ ወላ እኳ ምስ ኩለን ማሕበራት እንተኾነ፣ ብፍሉይ ግን ጳውሎስ ቆልዑ ስለ ዝኾኑ፣ ናይ ኣዋርሕ ዕድመ ስለ ዘለዎም፣ ዝያዳ ካልኦት ማሕበራት እንታይ ክገብር ኣለዎ? ክከታተሎም ኣለዎ፣ ክጥንቀቐሎም ኣለዎ። ሕጂ ጳውሎስ ኩሉ ነገር ገይሩ ምስ ከደ ናብ ካልእ ዓዲ፣ ሓደ ነገር ባዘር ክገብሮ ጀሚሩ። እዛ ማሕበር ተሰሎንቄስ ከመይ ኮን ትህሉ ትኸውን? ብዙሕ ኤነርጂ ኢንቨስት ገይረላ፣ ብዙሕ ኤነርጂ ኣጥፊኤላ እየ። ብድሕረይ ደኣ እቲ ሰራቂ መጺኡ ነታ እምነት ደኣ ወሲድዋ ከይከውን፣ ብዘይ እምነት ደኣ ከይህልው ዝብል ነገር ፍርሓት ኣብ ውሽጡ ክመጽእ ጀሚሩ። ከምዚ ምጽእ ኪድ ዘይኮነ ከኣሲ ኣብቲ ልቡ ኮፍ ኢሉ ኣሸጊርዎ። ብጣዕሚ ከቢድዎ እዚ ሓሳብ እዚ። ምኽንያቱ ኣብ ክርስትና ካብ ኣምላኽ እንተ ደኣ ተፈሊኻ ወይ ከዓ እታ እምነት ኣብ ውሽጥኻ እንተ ደኣ ዘይሃልያ፣ ክርስትና ብዘይ እምነት እንታይ እዩ? ምዉት እዩ። ወላ እንተዘመርካ፣ ወላ ላዕልን ታሕትን እንተበልካ፣ ወላ ከምዝን ከምዝን እንተገበርካ፣ እምነት ዘይብሉ ህይወት ግና ምንም ነገር ኣይኮነን ማለት እዩ። ስለዚ ከምቲ ኣብ ራእይ ዮሃንስ ንሓንቲ ካብተን ማሕበራት ህያው ተባሂልካ ትስመ ኣለኻ፣ ግናኸ ምዉት ኢኻ። ምናልባት ዓለም ህያው ኢኻ ኢላ ትጽውዓካ ትህሉ ትኸውን። ምናልባት ሰባት ከምዝን ከምትን በቲ ደጋዊ ነገር ሪኦምሲ ክብሉኻ ይኽእሉ እዮም። ኣነ ግን ናይ ውሽጢ ዝርኢ ኣምላኽ ስለ ዝኾንኩ ኣብቲ ውሽጥኻ ሞይትካ ኢኻ ዘለኻ ኢልዎ። ኦ፣ ስለዚስ ሞይትካ ከለኻስ ከም ዘለኻ መሲልካ ክትረአስ ትኽእል ኢኻ ማለት እዩ። ሕጂ ጳውሎስ ፈሪሑ ከምኡ ኣጋጢምዋ ከይከውን ነዛ ማሕበር ብዘይ እምነት ደኣ ከይህልው እንዳበለ ይጭነቕ ጀሚሩ። ግን ተጨኒቑ ከዓ ሱቕ ክብል ኣይደለየን። በቲ ሓደ ወገን ጸሎት ይገብር ብዛዕባኦም፣ ማእለያ ዘይብሉ ጸሎት ኩሉ ግዜ ከየብኮርና ንጽሊ ኣሎና ብዛዕባኹም ኢልዎም ኣሎ። ግን ካብ ጸሎት ዝሓለፈ ከዓ ከይዱ ከዓ ድሃይ ክገብረሎም ደልዩ። ስለምንታይ? ምኽንያቱ ከምዚ ክብለኩም ጽናሕኩ፣ እምነት ኣዝያ ኣገዳሲት ክፋል ናይ ህይወትና እያ፣ ኣብ መንፈሳዊ ህይወትና። እሳ እንተላ ጽቡቕ፣ እሳ ተዘየላ ግን ኩሉ ከንቱ ነገር እዩ ማለት እዩ። ምኽንያቱ መጽሓፍ ቅዱስ ክዛረብ ከሎ፣ ወላ ባዕሉ ጳውሎስ ንእምነት ኢሉ፣ "ሓሌያ ሰናይ ገድሊ ተጋዲለ" ኢሉ። ክሳዕ መዓስ እያ ትሕሎ እምነት? ክሳዕ መወዳእታ ጉዕዞኻ። እንተዘይኮነ ግን ናይ ምድሓንካ ምልክት ኣብ ምንታይ እዩ? ኣብ ምልክት ሕቶ እዩ ማለት እዩ። ስለዚ ኣነ ጳውሎስ፣ ኣነ ነዛ እምነት እዚኣ ክሳዕ መጠረሻ ናይ ህይወተይ እንታይ ገይረ እየ? ሓሌያ እየ። ስለዚ ነፍሲ ወከፍ ሰብን ነፍሲ ወከፍ ማሕበርን ድማ ነዛ እምነት እዚኣ ክንሕልዋ ይግብኣና። ስለምንታይ? ሰራቒ ስለ ዘሎ። ዝጓዝም፣ ዝዘውር፣ ዕድል ኣብ ዝረኸበሉ ሰዓትን ግዜን ቦግ ኣቢሉ ክወስዳ ነዛ ነገር እዚኣ እሞ ብዘይ እምነት ክሓድገካ ድቃስ ዘይብሉ ዝዘውር ጸላኢ ስለ ዘሎ፣ እዛ እምነት እዚኣ ሓለፋ ኩሉ ነገር ክትሕሎ ኣለዋ። ብዛዕባ እምነት ክዛረብ ከሎ መጽሓፍ ቅዱስ ሰለስተ ዓይነት እምነታት ከም ዘሎ ብመርከብ ገይሩ ገሊጽወን ኣሎ። እታ ቀዳመይቲ መርከብ ናይ እምነት ናይ ኖህ መርከብ እያ። እታ ካልአይቲ ናይ ጴጥሮስ እንሪኣ ክኸይድ ኢሉ ምስ ጀመረስ ክጥሕል ከሎ፣ ደሓር ከዓ ጳውሎስ ከዓ ኣብቲ ንገለ ማሕበራት ጽሒፍለን ዘሎ ገሊኣቶም ናይ እምነት መርከቦም ተሰይራቶም እያ ዝብሉ ሰለስተ ዝተፈላለያ እምነት ከም ዘለዋ ርኢና ኣለና። እግዚኣብሔር ንኖህ ኩሉ ኢንስትራክሽን ካብ መጀመርታ ክሳዕ መወዳእታ እታ መርከብ ከመይ ኢላ ክትስራሕ ከም ዘለዋ፣ ወላ ንውሓታን ቁመታን ዕንጨይታኣን ኩሉ ካበይ ክኸውን ከም ዘለዎ ነጊርዎ፣ ሰሪሕዋ ከዓኒ። ሕጂ እግዚኣብሔር ነዛ እምነት እዚኣ ኣገዳሲት ስለ ዝኾነት ክንሰርሓ፣ ተጠንቂቕና ክንሰርሓ ከም ዘለና እግዚኣብሔር ብቓሉ ይነግረና ኣሎ። ምኽንያቱ እዛ ቃል እዚኣ ወይ ከዓ እዛ እምነት እዚኣ ኣብ ህይወትና እንተ ደኣ ዘየላ፣ ከምዚ ደጋጊመ ዝብሎ ዘለኹ፣ እቲ ህይወት ከንቱ እዩ። ስለዚ ህይወትና ከንቱ መታን ከይከውን እግዚኣብሔር ብዝሃበና ቃል፣ እግዚኣብሔር ብዝሃበና መምርሒ መሰረት እንታይ ክንገብር? ነዛ እምነት እዚኣ ክንሰርሓ ይግብኣና እዩ። ኣብቲ ቃል ናይ ኖህ ከይድና እንተ ደኣ ርኢና፣ ኣብቲ ዘፍጥረት ዘሎ ምዕራፍ 5 ምዕራፍ 6 ከባቢ፣ ኖህ ኩሉ እግዚኣብሔር ዝገበሮ ሓደ ብሓደ ኣብ ግብሪ ኣውዒልዎ እዩ። ዝገርመኒ ነገር፣ ኣብ መጠረሻ ሰሪሑ ምስ ወድኣ እንታይ ኢልዎ? ነዛ መርከብ ብውሽጣን ብደጊኣን ብቕጥራን፣ ማለት ብካትራመ ጌርካ እንታይ ግበራ ኢልዎ? ለብጣ ወይ ከዓ ልኸያ ኢልዎ። ንነዊሕ ግዜ ኣይርድኣንን ነይሩ እዚ ሓሳብ እዚ። መርከብሲ እንታይ ኣድልዋ እዩ ብቕጥራን ክትልበጥ ኢለ ምስ ሓሰብኩ፣ ምስ ሓሰብኩ፣ ምስ ሓሰብኩ እቲ ምስጢር ፈሊጠዮ። ሽዑ እዞም ቤላ ሮባዕ ዝበሃሉ ኣብ ዓድና ዝነበሩ ንዕኦም ዘኪረዮም። ዝለሓም ደለዋ ገለ እናበሎም ሽኾሉ በዚ ፊስቶ ይለኺልና ነይሮም። ኦ፣ እታ ምስጢር ተፈሊጣ ሕጂ። ስለዚ ስራሕ ናይ ቅጥራን እንታይ እዩ? ንዝተቐደደ፣ ንዝነኾለ ዘበለ፣ ንዝነቕዐ ዘበለ ነገር እንታይ ይገብር? ይሽፍኖ። ምኽንያቱ እዛ መርከብ እዚኣ ትስራሕ ዘላ ንምንታይ እያ? ጽባሕ ንግሆ ማይ ኣይሂ ክመጽእ ስለ ዝኾነ፣ ጥፍኣት ክመጽእ ስለ ዝኾነ፣ ንስኻ ድማ በቲ ጥፍኣት ከይትጽሎ መታን ንላዕሊ ገጽካ ክትወጽእ ልዕሊ እቲ ጥፍኣት ተባሂሉ እዩ። ካብ ዕንጨይቲ እያ ከዓ ተሰሪሓ፣ ካብ ሓፂን ከይከውን። ዕንጨይቲ ከዓ 1000 ግዜ ኣጋጥሞ ብዓይንኻ ዘይርእ ነገር ንኣሽቱ ከፈታት ክህልዎ ብግዲ ስለ ዝኾነ፣ ነዚ ንምክልኻል እንታይ ግበር ኢልዎ? ሕጂ ቅጥራን ጌርካ ለብጦ፣ እቲ ነቕዓት ኩሉ ክዕጾ። እንተዘይኮነ፣ እዚ ኩሉ ግዜ ዝዘውር ሰራቒ በታ ነቕዓት እያ ክኣቱ እዩ። እሱ ኣየናሕስን እዩ፣ ኣይድቅስን ድማ ኣይታኸስን ከዓ እዩ። ከምዚኣ ኢሉ እዩ ህይወትካ ክርኢ፣ ከምዚኣ እንዳበለ እዩ ቤተ ክርስቲያናት ክርኢ ዝውዕል። ገለ ኦፖርቹኒቲ ክፍት ተደኣ ኢላ ኣብኣ ከሎ ድቕድቕ ኢሉ ኣትዩ ኣባላሽው ኣብለልካ። ስለዚ ክትሽፈን ኣለዋ እዛ ነገር እዚኣ፣ እዛ ነቓዕ እዚኣ። ስለዚ ህይወትና ብግዳምን ብውሽጥን ብቓል እግዚኣብሔር መሰረት እንታይ ክኸውን ኣለዎ? ክልቕለቕ ኣለዎ። ኩሉ ኣፍ ደገታት ርግጥ ግጥ ክተብሎ ኣለካ። ከምኡ ምስ ትገብር እንታይ የብሉን? መእተዊ ስለ ዘይብሉ ኩሉ ህይወትካ ብውሑስ ትኸይድ። ዘገርም ኢንስትራክሽን ሂብዎ ዘሎ እግዚኣብሔር ኣብኡ ንኖህ። ድሓር እንታይ ኢልዎ? ናይ ኖህ ነገር ከዓ ዘሐጉሰካ። ኖህ ድማ ይብል፣ ኖህ ድማ ይብል፣ ከምቲ እግዚኣብሔር ዝኣዘዞ ኩሉ ገበረ። ንፉዕ ተምሃራይ፣ ንፉዕ ሰማዓይ፣ ንፉዕ ኣብ ግብሪ ዘውዕል ሰብ ከዓ እዚ። ቃል እግዚኣብሔር ኣኺሉ ዝተርፈና መምርሒ ሂብና ኣሎ። ኣብዚ እቲ ነገር ንገብሮ ዲና ኣይንገብሮን እዩ። እንተ ደኣ ጌርካዮ ክትዕወት ኢኻ። እንተ ደኣ ዘይጌርናዮ ኸ ሓደጋ ከጋጥመና እዩ ኣብ ቅድሜና። ናይ ግዜ ሕቶ ጥራይ ዝኸውን። መዓዝ ደኣ እዩ ዘጋጥም እቲ ሓደጋ እምበር፣ ሓደጋ ከጋጥመካ ብግዲ እዩ። እዚ ሰብኣይ እዚ ግን ኖህ ከምቲ እግዚኣብሔር ዝበሎ ኩሉ ገበረ። እሞ ሕራይ ከምቲ እግዚኣብሔር ዝበለካ ምስ ገበርካ እንታይ እቲ ውፅኢቱ? ኣብቲ ድሕሪኡ ዘሎ ፓራግራፍ ኪድ ምሰልካ፣ እታ መርከብ ድማ ኣብ ልዕሊ ማይ ተፅባህልል ነበረት። ኣምላኽ ከም ዝበለካ ኩሉ ሰሚዕካ እንተ ደኣ ጌርካዮ ዘይጥሕል ህይወት እዩ ዘለካ። ፈተናታት ይምጻእ፣ ማዕበል ይምጻእ፣ ከምትን ከምትን ይምጻእ፣ ተፅባህልል ልዕሊ ማያት ትወፅእ። ካልኦት እናጠፍኡ ከለዉ፣ ጎቦታት እናተዋሓጠ ከሎ፣ ገዛውት እናተዋሓጠ ከሎ፣ ሰባት እንዳሞቱ ከለዉ፣ እስኻ ግን ጸብለለለለለለል ትኸይድ። እቲ ምስጢር ግን እንታይ እዩ? ከምቲ እግዚኣብሔር ዝበለካ ምግባር። ስለዚ እዛ መርከብ እዚኣ ዘይትጥሕል ወይ ከዓ ጸብለል ትብል ተባሂላ ትፍለጥ እምነት እያ። እታ ካልኣይቲ ከምቲ ዝበልኩኹም ናይ መን እዩ? ናይ ጴጥሮስ። ንዓ ምስ በሎስ ስጉም ስጉም ኣቢሉ ጽቡቕ ከይዱ። ኪድ ምስ በለ ግን ናብ የማን ጸጋም ክጥምት ምስ ጀመረ ክጥሕል ጀሚሩ። ስለዚ ናብ ኩነታት ኣይንጠምት። እግዚኣብሔር ጎደሎ ኢንፎርሜሽን ኣይሂበካን እዩ። ዘድልየና ኢንፎርሜሽን ብምሉእ ኣብዚ ተተኽቲኹ ኣሎ። ዓለም ትውስኸልና ኢንፎርሜሽን የብልናን። ስለዚ እንታይ ዘጠምት ኣለና ናብኣ? እንታይ ዘጠምት ኣለና? እታ ህይወት ከመይ ኢላ ክትስራሕ ከም ዘለዋ ኢንስትራክሽን ብምሉእ ኣሎ ኣብዚ። ግን ንዑ ንምንባብ ዝኸውን ግዜ የብልናን ሎሚ። ስለዚ እቲ ኩሉ ዘድልየና ኢንፎርሜሽን ኣይንረኽቦን እሞ እታ እምነት ወይ ከዓ እታ ህይወት ወይ ከዓ እታ መርከብ በዚ ሓጓብ በዚ ጎባጥ ንሰርሓ እሞ ብሰንኩ ገለ ክመፀካ ከሎ ሽዑ ኡይ ንብል። እዚ ክብለኩም ከለኹ ኣነ ዝቐደማይኩም እየ ዝዛረብ ዘለኹ። ኣብዚ ስለ ዘለኹ ካባኹም ተግልለይ ማለት ኣይኮነን። እንኮላይ ንዓይ ኣብኡ ኢንክሉድ ገይረ እየ ዝዛረብ ዘለኹ። ስለዚ ናብ የማን ናብ ጸጋም ምጥማት ኣየድልየካን እዩ። ክንጥምቶ ዝተዋህበና ዕላማ ኣሎ ኣብቲ ቅድሚት። ንዓ ናባይ ምጻእ ኢልካ ንዑ እናጠመትካ ኢኻ ትኸይድ። ካብ መጀመርታ ክሳዕ መወዳእታ ንየማን ንጸጋም ዘጠምት የብልናን። ስለዚ እቲ ንሱ ዝበለካ ምግባር ጥራይ እዩ እቲ ልዕሊ ኩነታት ዘውፅኣካ ማለት። እቲ ሳልሳይ ከዓ ከምቲ ዝበልናዮ ከዓኒ ገሊኣቶም ናይ እምነት መርከብ ተሰይራቶም ኣላ። እዋይ ከፍርሓካ። ሕጂ ብደገ ስለ ንረአ ኣይንፋለጥና። ጽቡቕ እዩ በቲ ሓደ ጎኒ፣ እዚ ክዳን ሰቲርና ኣሎ። ሰብ ንመስል ኣብዚ ከረባታ ጌርና ሪኢኹም ኣለኹም። ኣብታ ውሽጢ ተንረአ ግን እዋይ እንድዒ ክደን፣ ኦይ። ግን ናይ ገሌኻ ትስበር፣ ናይ ገሌኻ ትጥሕል፣ ናይ ገሌኻ ከምቲ ትጓሳቆል ኢኻ ኣብቲ ህይወት። እንታይ እተወና ኣብ ከምኡ? በታ ዝበለካ ነገር እንተ ደኣ ከይድካ ወላ ሓንቲ ነገር ኣየጋጥመናን። This is 100% guarantee። ኖህ ከምቲ እግዚኣብሔር ዝበሎ ገበረ እንተ ደኣ ኢልካ፣ እሞ ኸዓ መርከቡ እንተ ደኣ ጸብለል ኢላ፣ እቲ ሂብና ዘሎ ነገር እንተ ደኣ ኮይኑ፣ ኣስተውዕሉ መጽሓፍ ቅዱስ። ኣምላኽ ከምዚኣ ግበር ዝበሎ እሞ ዝገበሩ ዓወት ጥራይ እያ ትስዕብ ድሕሪያ። ፍርቂ ፍርቂ ገለ ዝበሃል ነገር የለን። እስ 100% እንታይ ጋራንቲ እዩ በቃ። ማርያም ወይኒ እምበር ተወዲእዎም፣ ንሱ ዝብለኩም ግበሩ። ንሱ ዝብለካ ኢኻ ትገብር። እሞ እንታይ ኮይኑ ሽዑ እቲ ሪዛልት? ዋ፣ ማይ ናብ ወይን ተለዊጡ። እንታይ እቲ ምስጢር? ሰሚዖሞ ነታ ኢንስትራክሽን ከም ዘለዋ ትሰምዓ። ከይወሰኽካ ከየጉደልካ። ከምኣ ምስ ትኸውን ትዕወት። እቲ ፎርሙላ ዱብ ኣቢሉ ዘቐሚጥልና ኣሎ። ፎርሙላ ተዋሂብና ኣሎ ናይ ህይወት። ነቲ ፎርሙላ ከመይ ጌርና ኣፕላይ ንገብሮ እዩ ጨኒቕና ዘሎ ሎሚ። ስለዚ ነቕዓት ከይርከብ ኣብ ናይ ነፍሲ ወከፍና ህይወት፣ ብደረጃ ማሕበር ድማ ነቕዓት ኣብ ህይወትና መታን ከይርከብ ክንጥንቀቕ ግባኣና እዩ። በዚ ክቡር ናይ እግዚኣብሔር ቃል ጌርና ውሽጥናን ደገናን ክንልብጦ፣ ክንለኽዮ፣ ውሽጥና ሓቂ፣ ጽድቂ፣ ፍትሒ፣ ገለ ዝኣምሰለ ነገር ምልእ ክብል እሞኒ ርግጥ ኩላ ማዕጾ ክኣቱ ዘይክእል በቃ ኩሉ ዕጹው። ዳስ ዋይ እኮ ጴጥሮስ ክጽሕፈለን ከሎ፣ "ኣትን ኣሕዋተይ ስልማትክንሲ እቲ ናይ ውሽጢ ነገር ይኹን፣ እቲ ውሽጥኽን ይሰለም። እሱ እንተ ደኣ ተሰሊሙ እዩ ደጋውን ጽባቕን፣ ደጋውን ውሽጣውን ጽባቐ ዝህበካ፣ ሙሉእ ዓይነት ጽባቐ። ስለዚ ክስለም ዘለዎ ውሽጥና እዩ።" ንሙሴ እውን ከምኡ ኢልዎ፣ እታ ቤት መቕደስ ምስ ተወደአት ብወርቂ፣ ወርቂ፣ ወርቂ፣ ክቡር፣ ክቡር ነገር ጌርካስ ለብጦ ኢልዎ። እቲ ክቡር ተባሂሉ ዘሎ ቃል ኣምላኽ እዩ። ካብ ቃል ኣምላኽ ዝኸብር ነገር ፍጹም የለን ኣብ ዓለም። ምናልባት ናይ ክብሪ ነገር መግለጺ ወርቂ ክኸውን ይኽእል እዩ። ወርቂ፣ ኣልማዝ፣ ብሩር ገለ ኢልና ንገልጾ ንኽእል ንኸውን። ግን ካብኡ ንላዕሊ እንታይ ዝኸውን? ዝኸብር ቃል እግዚኣብሔር እዩ። ስለዚ በዚ ቃል እዚ ጌርኩም እቲ ቤት መቕደስ ውሽጥኹም ለብጥዎ ብለና ኣሎ እግዚኣብሔር። ስለዚ እዛ ስግኣት እዚኣ ሓዲራቶ ማሕበር ተሰሎንቄስ ከመይ ይህልው ይኾኑ? እዛ እምነት እዚኣ ትህልዎም ዶ ትኸውን? ምኽንያቱ እዛ እምነት እዚኣ ኣብ ህይወትና ክልተ ነገራት እያ ትገብር። ብዘይ እምነት ሓደ እኳ ንኣምላኽ ከስምሮ ዝኽእል የለን ኢሉ። ስለዚ ብእምነትና ኢና ንኣምላኽ ነስምሮ። እምነት ዘይብሉ ሰብከ ናይ ኣምላኽ ኣየስምሮን እዩ። ስለዚ በዚ ሓደ ወገን ንኣምላኽ ነስምረላ፣ በቲ ሓደ ወገን ከዓኒ ንዓለም እንስዕረላ እምነትና እያ ኸ ኢሉ ኣሎ። ስለዚ እዛ እምነት እዚኣ ንኽልተ ዕላማ ትዓዪ፣ ብውሑዱ እየ ዝብለኩም ዘለኹ። እቲ ካልእ ደሓን ግደፍዎ። እተን ንዓይ ኣብዛ ሰዓት እዚአን ኣብ ሓንጎለይ መፂአን ዘለዋ ግን ክልተ ነገራት እየን። ተዋሓደ ተዋሓደ እየ ዝብለኩም ዘለኹ። በቲ ሓደ ወገን ንኣምላኽ ነስምረላ፣ በቲ ሓደ ወገን ከዓኒ ንስዕረላ ንዓለም። እዚ ስኢንካ ማለት ግን ሓደ ዓቢ ሃጓፍ ኣሎ ማለት እዩ ውሽጥኻ። እምነት ዘይብሉ ሰብ ብረቱ ከም ዝተመንጠለ ወተሃደር ኮይኑ ኣሎ ማለት እዩ። ንዓለም ትስዕረሉ ነገር እሱ ትረኣ ኮይኑ የብልካን መስዓሪ። ስለዚስ ንስኻ ንስዕረት ተቓሊዕካ ኣለኻ። ስለዚ ሓደጋ ኣይነቃልዓዮ ንህይወትና። እዛ ማሕበር እዚኣ ንሓደጋ ተቓሊዓ ከይትኸውን እዩ ዝሰግእ ዘሎ ሕጂ ጳውሎስ። እሞ እንታይ ደኣ እየ ኢደይን እግረይን ኣጣሚረ ድየ ክርኢ ኢሎ? ኖ፣ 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 ኖ። ቀዳማይ ነገር ትጽሊ። ከምኡ ኢሎም ኣሎ። መጠን ዘይብሉ እንዳጸለናስ ጎደሎኹም ክንምልእ ኸ ኢልዎም። እቲ ዘየለኡ። እዚ ኸኣ ፍቓድ ኣምላኽ እዩ። ኣብቲ ናይ ፈተና ግዜ ናይ መጠረሽታ እውን የሱስ ክርስቶስ ብዛዕባ ጴጥሮስ ከምኡ ይጸልዩ። "ጴጥሮስ፣ ጴጥሮስ፣ ሰይጣን ከም ስርናይ ክሓሕየኩም እንታይ ኮነ? ተመነየ። ኣነ ግና እምነትካ ከይትጠፍእ ምእንታኻ ጸለኹ።" ምኽንያቱ ብኣያኻ ንኣምላኽ ተስምሮ፣ ብኣያኻ ኸኣ ንዓለም ትስዕረላ። ፍቕርኻ ከይትጠፍእ ጸለኹ ወይ ካልእ ከይትጠፍእ ኣይበሎን። እምነትካ ከይትጠፍእ። ምኽንያቱ ሰይጣን ንዓ እንተ ደኣ መንጢልካ፣ እንተ ደኣ የሕዲግካ፣ ተወዲእኻ ተሳዒርካ ኣለኻ። ስለዚ እዛ ነገር እዚኣ ኣገዳሲት ስለ ዝኾነት ክተጨንቆ ጀሚራ ንጳውሎስ። ብእምነት ዶ ህልው ኾኑ? ከመይ ኢሎም ህልው ኾኑ እናበለ ተጨኒቑ። ኣምላኽ ከኣ ወይ ከኣ የሱስ ክርስቶስ እውን ንባዕሉ ብዛዕባናስ ልክዕ ከምዛ ናይ ጳውሎስ ዝጭነቕ ዘሎ ኮይኑ ይስምዓኒ። እንድዒ እምበር ዶ ወዲ ሰብ ምስ ዝመጽስ እምነት ክረክብ እዩ ኢሉ። ብዛዕባናስ ይጠራጠር ኣሎ ሰማይ ኮይኑ። እንድዒ ኣነስ ምስ ዝመጽስ እምበር ዶ እዞም ሰባት ምስ እምነቶም ክጸንሑኒ እዮም? እምበር ዶ እዛ ማሕበር እዚኣ ምስ እምነታ ክትጸንሓኒ እያ እንዳበለስ ይጭነቕ ኣሎ እግዚኣብሔር ብዛዕባና። ስለዚ ጳውሎስ ዝጭነቆ ዘሎ ምጭናቕን የሱስ ክርስቶስ ዝጭነቆ ዘሎ ምጭናቕን the same እዩ። ስለምንታይ እዮም እዚኦም ክልቲኦም ሰባት ብዛዕባ እዛ ነገር እዚኣ ዝጭነቁ ዘለዉ እንተ ደኣ ኢልና፣ ኣገዳሲት ስለ ዝኾነት፣ ብኣ ጌርካ ንሰይጣን ትድርዕመሉ ኣጽዋር ስለ ዝኾነት። ስለዚ ሓለፋ ኩሉ ነገር ነዛ ነገር እዚኣ ክንሕልዋ ይግብኣና እዩ። ቅድሚ ናብ ካልእ ምሕላፈይ ኣብታ ናይ መርከብ ናይ ኖህ ከለኹ፣ ደስ እንዲ ዝብለካ እዚ ቃል ክተንብቦ ከለኻ፣ ሓደ ካብኡ እንታይ ኢሉ ኣሎ መስለኩም? ነታ መርከብ ብላዕሊ መስኮት ግበረላ ኢልዎ። ዋይናት ብጎኒ፣ ብጎኒ ንኻሊእ ኢኻ ክትርእየሉ። ብላዕሊ፣ which means ምስ ሰማይ ኮኔክሽንካስ ናብዚ ይኹን። ከምኡ እንተ ደኣ ጌርካ መምርሒ ክትቅበል ኢኻ። ካብ ሰማይ ናብዚ ክመጽእ እዩ፣ ካብዚ ኸኣ ናብቲ ክኸይድ እዩ። ርክብ ኣብ መንጎ ሰማይን ኣብ መንጎ እዚ ርእሲ እዝን። ስለዚ ናይታ መርከብ መስኮት ብላዕሊ ግበሮ። ሕጂ ጸጊምና ዘሎ እንታይ ይመስለኩም? እዚ ናይ ላዕሊ መስኮትና መዓስ እዩ ላስት ታይም ተኸፊቱ ነይሩ? እንድዒ ናይ ገሌና ሰወረግ ዓለባ ሳሬት ገይሩ ኸውን እዩ እንድዒ። ስኮባ ጌርካ ክስታይ ምእላይ ገለ ከድሊ እዩ ካብዚ። ምኽንያቱ ካልእ ኣፍ ደገ በዚሕና። ዓለም ብዙሕ ኣፍ ደገታት ከፊታትና ሎሚ። ብዙሕ፣ ብዙሕ። ሕጂ እሱ ከይተዓጽወ ከዓ እዚኣ ክትክፈት ኣይትኽእልን እያ። ክልቲአን ኣብ the same time ክኽፈታ ኣይክእላን እየን። እሞ ኣይናይ ሓይሽ ኣብዘን ክልተ እዚአን ነገራት ትጭነቕ ኣለኹ ኢሉ። እታ ናይ ዓለም ዶ ንኽፈታ ዋላ እታ ናይ ሰማይ ናይ ላዕሊ ዘላ? እዚኣ ክትከፍታ ዳ ኮንካ እዚ ክዕጾ ኣለዎ። ሕጂ እንታይ ይመስለኩም እቲ ናትና ጸገም? ክልቲኡ እንደልዮ ብሓደ እዋን። ዋ፣ እዚኣ ዳ ከይከስር ዳ ወይ ከዓ እዚኣ ዳ ክስታይ ከም ዝገለ ነገር እታ ናይ ዓለም ነገር ተኸሰርና እንታይ ክጠቕመልና እዩ? እሱ ንዕፀዎ ርግጥ ነብሎ፣ እቲኣ ንኽፈታ። እቲኣ ምስ ከፈትካ ሽዑ ኩሉ ነገር ክጽብቕ እዩ። ዝሓልፈና ነገር ወላ ሓንቲ የለን። ኣቦታትና ከምኡ ገይሮም እዮም ሓሊፎም። በዓል ዳንኤል ክጽልዩ ከለዉ ንመዓልቲ ሰለስተ ግዜ ናብ ኢየሩሳሌም ትጥምት መስኮት ከፊቱ እዩ ዝጽሊ ነበረ ይብለካ። ሎሚ እዚ ዓፂና እዚ ንኽፈቶ፣ ንሕና ግን ብግምጥልሾ ኮይና ኣለና። እዚ ተዓፂስ እዚ ተኸፊቱ ኣሎ ማለት እዩ። ኣምላኽ ከዓኒ እቲ ዝዕጾ ከይዓፀኻ፣ እቲ ዝኽፈትካ ከይከፈትካ፣ ስርሑ ኣይጅምርን እዩ እብለኩም ኣለኹ። ኮንፊደንት ኮይነ። ንስኻ ክትጽሊ ከለኻ እንታይ ግበር? ማዕጾ ከዓጸዎ። ክዕጾ ዘለዎ ነገር ኣሎ። ማዕጾኻ ከይዓጸኻ ግን ኣይዛረበካን ፍጹም። ብዛ ኢሉ ጥምተካ። ኣታ ኣምላኸ ይተበልካ፣ ተጾምካ፣ ተበኸኻ፣ ኖ፣ ኖ፣ ፍጹም ኣይሰማዓካን እዩ። ፎርሙላ ሂበካ ኣለኹ፣ ከመይ ጌርካ ትቀርብ ከም ዘለካ ናባይ እዩ ዝብለካ። ደሊኻ ንኽምልሰልካ ክዛረበካ፣ እሞ ዕጸዎ እቲ ማዕጾ። እቲ ማዕጾ ምስ ዓጸኻየ ኣነ ሽዑ ናይ ሰማይ ማዕጾ ከፊተ ዝዛረበካ እዩ ዝብለና ዘሎ። እታ ሰበይቲ ከዓ ተጨኒቓ ብሉይ ኪዳን ከዓ ናብ ኤልሳዕ መጺኣስ፣ "በዓል ዕዳ መጺኡ ሰጨንቐኒ ኣሎ፣ እንታይ ክገብር?" ኢላቶ። ኩሉ ኣብ ጎራብትኽ ዘሎ ናትክ ኮነ ኩሉ ግፍጥፍጥ ኣቢልክ ኩሉ ፊስቶታት ዲና ክንብሎ ወላ ኣጋንእ ዲና ክንብሎ ወላ ገለ ኣምጽዮ ኢልዋ። ኩሉ ኣምሰምጸት ኣብ መጠረሻ እንታይ ሂብዋ? እቲ ማዕጾ ዕጸው እዮም። እቲ ማዕጾ ከይተዓጽዎ ስራሕ ኣይጅምርን እዩ ኣምላኽ። We need to shut that down first and then ኣምላኽ ጅምር ሽዑ ስራሕ። ስለዚ ክዕጾ ዘለዎ ነገር ክዕጾ ኣለዎ። ስለዚ ኣምላኽ እንታይ ኢልዎ? "መስኮት ብላዕሊ ግበረላ።" ኣሜን። ኣምላኽ ማዕጾና ይኽፈተሎም መዓንቲ። ምስ ሰማይ ዘራኽበና ማዕጾ። ክብሪ ንኣምላኽ ይኹን። ስለዚ ጳውሎስ መስኪናይ በቃ ተጨኒቑ ብዛዕባ እዛ ማሕበር እዚኣ። ከምቲ ዝበልኩኹም ከዓ ደቂ ኣዋርሕ እዮም። ኢንፋንት ቸርች እያ ትበሃል። ኣብቲ ቀዳማይ ምዕራፍ ድዩ ካልኣይ ምዕራፍ ገለ ዘለኹም ኢሎም ኣሎ። ምሳኹም ከለና ኣብዚ ብኣካል ፐርሰናል ምሳኹም ከለና ኣብዚ ከምቲ ውሉዳ እተሓቁፍ መጥበዊት ከምኡ እያ ነርና። ርሑራሓት በቃ ይሓቁፎም ነይሩ በቃ። ከምታ መጥበዊት ይኣልዮም እዩ ነይሩ። ናይ ምክንኻን ግዜ እዩ ንዕኦም ነይሩ ማለት እዩ። ሕጂ ኣብ ካልእ ማሕበራት ከዓ ተመክሮ ከዓ ርኢ። ማሕበር ገላትያ ምሂርዎም ከይዱ ክድ ምስ በሉ ብድሕሪኦም ካልእ ምሂሮሞም ግምጥል ከምዛ ቅጫ ኣይጸንሑን ከማን። ስለዚ ተመክሮ ስለ ዝረኣየን ስለ ዝሰምዐን ኣብ ካልእ ማሕበራት እቶም ነዊሕ ዕድመ ዝገበሩ ኣሕዋት እኳ ከምዚ ዝኾኑስ እዚኣ ናይ ኣዋርሕ ዕድመ ዘለዋ ማሕበር ደኣ እሞ ውይ ተፃዊትላ ኣሎ። በቃ ሽዑ ክጭነቕ ጀሚሩ። ምናልባት እቲ ፈታኒ ፈቲንኩም ከይህሉ ኢልዎም። መቸም ኣብ ርእሲ ምጽላይ ግን ሽዑ ግብራዊ ስጉምቲ ክትወስድ ስለ ዘለካ ንዓስከ ብጃኻ ጢሞቴዎስ ሓወይ፣ ንዓ በቃ ኣነ በቃ ምኽኣል ስኢነ ኣለኹ ኢልዎ። ምኽኣል ስኢነ ስለ ዘለኹ ከይድካ በቃ ባዕሉ ክመጽእ ፈቲኑ እኳ ነይሩ እዩ። ኣነ ሓንሳእን ክልተ ሰዓን ናባኻትኩም ክመጽእ ደልየ ነይረ እየ ኢልዎም። ግናኸ ሰይጣን ዓገተና። ዓጊትዎ እምበር ዘይፈተነ ኣይኮነን። ሕጂ ይፍትን እሞ ክብግስ ኢሉ ኩነታት ኩሉ ዕፅውፅው ይብሎ። ቅኒ ኢሉ ከዓ ፍትን ተበለስ ዕፅውፅው። ሕጂ እታ ዕፅውፅው እውን ኣይፈተዋን ጳውሎስ። እዚኣ ዕፅው ዕፅው ትብለኒ ዘላ እዛ ኣፍ ደገስ እንታይ እታ ገለ ደኣ ኮይኖም ከይኮኑ ብኣይ ተተዓፅወስ ብጢሞቴዎስ ክፍትን ኢሉ ሽዑ። እቲ ሓደ ካብቲ ዘሐጉሰኒ ናይ ጳውሎስ ተስፋ ኣይቆርፅን እዩ። እዋይ ከም ጳውሎስ ስኒ ዝነክስ ሰብኣይ የለን። ፈጺሙ ተስፋ ኣይቆርፅን እዩ። ሓደ ነገር እንተ ደኣ ተበላሽዩ ከም ብሓድሽ ንኽገብሮ ንዕኡ እንታይ ኣይኮነን፣ ዓቐብ ኣይኮነን። ኣብ ገላትያ ምዕራፍ 3 ድዩ 4 ከይድኩም ኣንብብዎ። ከምኡ ኢልዎም ኣሎ። እንታይ ኮንኩም ዳ ጽቡቕ ዶ ትጎዩ ነበርኩምን? እንታይ ኮንኩም ዳ ተመሊስኩም ሕጂ ኢልዎም። እንታይ ኮንኩም ተመሊስኩም ምስ በለ ብድሕሪኡ ዘሎ ሓሳባት ግን ሕጂ ኸዓ ክርስቶስ ኣብ ቅድሚ ዓይንኹም ድዩ ወላ ኣብ ልብኹም ክሳዕ ዝሰኣል ከም ብሓድሽ ክጽዕረልኩም እየ ኢልዎም። ተስፋ ኣይቆርፅን እዩ ፈጺሙ። ስለዚ ንዓይ ተዓጺኒ እሞ ኢደይን እግረን ኣጣሚረ ኮፍ ክብል እየ ኣይበለን። እንታይ ደኣ? ንዓ ጢሞቴዎስ ደሃዮም ግበር በጃኻ ክዓርፍ። እንተ ደኣ ጽቡቕ ኣለዉ ጸኒሖምኻ ምስ እምነቶም ጽቡቕ ቀሰንኩ ኣነ በጥ ኢለ ድቅስ። እንተ ዘይኮነኸ ካልኣይ ግዜ ከይደ ተኽላ እንታ እምነት። ኣብ ሮሜ ከምኡ ኢልዎም ዘሎ፣ ጸጋን ሃዋርያትን ዝተቐበልናስ ኣብ ኣህዛብ እንታይ ክንገብር? እምነት ክንተክል። ንሕና ንተክል፣ ብድሕሪኻ እንተ መንቆሶኸ ከይድካ ትተክል። ከምኡ እዩ ስርሑ። ሃዋርያነት ጸጋ ዝተቐበልኩስ ንሽም ኣይኮነን። ኣብዚ ሃዋርያ ጳውሎስ ተባሂሉ ክልጠፈለይ ኣይኮንኩን። እንታይ ክዓብሰለይ ታይትል? እቲ ጸጋ ተቐቢለዮ ዘለኹ ግን ብምኽንያት እዩ። እንታይ ንምግባር? ኣብ መማሕበራት፣ ኣብ ሃገራት ከድካ ማሕበር ትተክል፣ ኣብዚኣ ትተክል፣ ኣብዚኣ ትተክል፣ ኣብዚኣ ትተክል፣ እንዳተኸልካ ምኻድ። ነዚ ኢና ጸጋ ተቐቢልና ዘለና ኢልዎ። ሕጂ ክትተክል ከለኻ ዘፍርስ ጸላእኻ ኣለዎ። እንተፍረሰኸ ከም ብሓድሽ ትተክል ስኻ ኸዓ። ከምኡ ኢልዎም ዘሎ። ስለዚ ኺድ እሞ ደሃዮም ግበር፣ እንተላ እታ እምነት ጽቡቕ፣ እንተዘየላ ኸዓ ከም ብሓድሽ ክንተኽላ እሞ ክንዓርፍ። ጢሞቴዎስ ከይዱ ሽዑ። ይታ ጢሞቴዎስ ደሓን ዶ ኣለኹም? ኣይትፍርሕን ድማ ተላኹም ክዳ ፈሪኻ። ፈሪኻ። ከመይ ኣሎ እዚ ማሕበር? ደሓን ዶ ኣሎ? ፓስተር ከመይ ኣሎ? ደሓን ድዩ? ኩሉ ነገር ሰላም እዩ? ኢሉ ኩሉ ኣጣይቑ መጺኡ። ጢሞቴዎስ ሽዑ መጺኡ፣ እቲ ሓሳብ እንታይ ትብል መስለኩም ሽዑ? ሕጂ ግና ጢሞቴዎስ ካባኻትኩም ናባና መጺኡ። ከይዱ ሕጂ ሰላም ኢሉ ደሃይ ገይሩ ከመይ ከም ዘሎ መጺኡ። ጢሞቴዎስ ኣብ ሳልሳይ ምዕራፍ ናይ ቀዳማይ ተሰሎንቄ ዘሎ፣ ሳልሳይ ምዕራፍ ፍቕዲ 6። ሕጂ ግና ጢሞቴዎስ ካባኻትኩም ናባና መጺኡ፣ ከምቲ ንሕና እንናፍቐኩም ዘለና ክትርእዩና እናናፈቕኩም ኩሉ ሳዕ ብጽቡቕ ከም እትዝክሩና ብናይ እምነትኩምን ፍቕርኹምን ምስ ኣበሰረና ኢሉ። ሕጂ ካብቲ ዝተጸበዮ ንላዕሊ መልሲ ሒዙሉ መጺኡ። ጢሞቴዎስ መጺኡ ኢሉ፣ ኣንታ ጳውሎስ ሓወይ፣ ክላስ ወልኪኻ እስኻ ትጭነቕ ዘለኻ። ማሕበር ተሰሎንቄ ደኣ ካልእ ዓይነት ዳብል ዝኾነ ብስራት ሒዘልካ መጺአ ኣለኹ። እቲ እምነት ጥራይ ድዩ መስልካ? እምነት ኣሎ፣ ፍቕሪ ኸኣ ኣሎ ምስኡ ተወሳኺ ኢልዎ። እንታይ ትብል ኣታ ችድ? ዋ፣ ግርም እምበር እዚኣ ኢሎም ተሓጒሶም። ስለዚ እምነቶም ጥራይ ዘይኮነስ ፍቕሪ፣ እቲ ፍቕሮም ከማንሲ ገና ከምቲ ዝገደፎም ከምኡ ጸኒሕዎም። እዚኣ፣ ዘይዚኣ እንታይ ይደሊ ጳውሎስ ሽዑ? ዓሪፉ። ግን እቲ ምጽላይ ግን ኣይገደፎን። ኩሉ ሳዕ እንታይ ይገብር ነይሩ? ይጽልየሎም ነይሩ እዩ። እግዚኣብሔር ኣምላኽ ተመስገነ ይኹን። ስለምንታይ ኢና ንጽሊ ኢልኩም ዳ ሓሲብኩም ትፈልጡ? Why do we pray? ሓንቲ ኩሉ ግዜ ንምልስ ኣላ፣ ጎይታ ስለ ዝኣዘዘና ንብል። ብዘይካ ካልእ መልሲ ዘለዎ ሰብ። ንሳ ኣብ ቦታኣ ከላ ማለት እዩ። ከይባተኽኩም ጸልዩ ስለ ዝበልና፣ እወ ግን ምሳ ኢንክሉድድ እያ። ጸልዩ ስለ ተባልና ንጽሊ ኣለና። ካልእ? እ? መልሲ ክንረክብ። ኦኬ፣ ሕራይ። ሕጂ ሓደ ሰብ ንጸሎት ዲፋይን ክገብሮ ከሎ እንታይ ኢሉ መስለኩም? ወይ ከዓ ብዛዕባ ኣምላኽን ምድርን ክዛረብ ከሎ፣ ሰብ ብዘይ ኣምላኽ ወላ ሓንቲ ክገብር ኣይክእልን ኢሉ። ኣምላኽ ከዓ ብዘይ ሰብ ከዓ ወላ ሓንቲ ክገብር ኣይክእልን። ሕጂ ኣብቲ ትግርኛና ሕፅረት ናይ ኣተረጓጉማ ወይ ከዓ ቮካብላሪ ሾርተጅ ስለ ዘለና ፅቡቅ ገይሩ ኣይገልፆን እዩ። ኣብ እንግሊሽ ግን "Man cannot do anything without God, but God will not can and will." ሰብ ወላ ሓንቲ ክገብር ኣይክእልን እዩ፣ ዓቕሚ የብሉን። ኣምላኽ ግን ክእለት ከለዎስ ግን ሰብ ይደሊ እዩ። ስለምንታይ እዩ ዝልዑል ኣምላኽ ሰብ ዝደሊ ኢልኩም ተሓሲብኩም ትፈልጡ ዶ? ኣምላኽ ባዕሉ ዘቐመጦ ሕጊ ኣለዎ። ሰማያት ናቱ ኢሉ፣ ምድሪ ግና ንደቂ ሰባት ሃባ። እዛ ምድሪ እዚኣ ንደቂ ሰባት እያ ተዋሂባ። እዛ ምድሪ እዚኣ ናይ ስጋውያን ዓለም እያ። ስለዚ ኣምላኽ ንሰብ ምስ ፈጠሮ፣ ሰብ is a spirit። እቲ ሓቀኛ ሰብ መንፈስ እዩ። ግን እቲ መንፈስ እቲ ኣብ ስጋ ክሓድር ኣለዎ። ምኽንያቱ ኣብቲ ዲዛይን ናይ ኣምላኽ እዛ ዓለም እዚኣ ናይ ስጋውያን ዓለም ክትከውን ኢሉ ስለ ዝፈጠራ፣ እዚ መንፈስ ዝኾነ ሰብ ክዋሳእ እንተ ደኣ ኮይኑ ኣብዚ ምድሪ እዚ ኣብ ስጋ ክሓድር ኣለዎ። ስጋ ዝለበሰ ጥራይ እዩ ዝነብራ እዛ ዓለም እዚኣ። እዚ ናይ ኣምላኻዊ ሕጊ እየ ዝብለኩም ዘለኹ። መናፍስቲ ኣብዚ ክነብሩ ፍቓድ የብሎምን፣ ኢንክሉዲንግ ኣምላኽ ባዕሉ። ኣትዮም ክወፁ ክእሉ እዮም፣ ክነብሩ እንተኾይኖም ግን ስጋ የድልዮም፣ እቶም መናፍስቲ እየ ዝብለኩም ዘለኹ። ሰብ እኳ ንባዕሉ ምስ ሞተ እቲ ስጋ ሓመድ ኢኻ እሞ ናብ ሓመድ ክትምለስ ኢኻ ተባሂሉ። ስለዚ እቲ መንፈስ ብዘይ ስጋ ተሪፉ ኣሎ። Then the spirit has to live. That's why ኢና ንኸይድ። ሕጋዊ ልቸንሳ የብልናን ኣብዚ ብዘይ ስጋ ክንነብር። እዛ ዓለም እዚኣ ናይ ስጋውያን ዓለም ደኣ እምበር ናይ መናፍስቲ ስለ ዘይኮነት፣ ምስ ሞትና we have to live፣ ካልእ ምርጫ የብልናን። ምክንያቱ ዓለም መንፈስ ክነብርዋ ኣይኮነትን ተፈጢራ፣ ስጋውያን ክነብርዋ። ስለዚ እዩ ሕጂ ኣምላኽ ስጋ ይደሊ፣ ሰይጣን ስጋ ይደሊ ንክሰርሕ ኣብዚ ዓለም እዚኣ። ሰይጣን መጺኡ ምስ ሄዋን ጉጅም ክብል ከሎ ይፈልጥ እዩ። ሕጂ ሰይጣን ዝተሓጎሰ ኮይኑ ይስምዓኒ ንምድሪ ንሄዋንን ንኣዳምን ንሄዋንን ምስ ሃቦም። ምክንያቱ ኣብቲ ቃል፣ ብሕልፊ ኣብቲ እንግሊሽ let them dominion ኢልዎም፣ ይግዝኡ። Let us ኣይበለን። ኣምላኽ ንነብሱ ኢንክሉድ ኣይገበራን ኣብኣ። እቶም ሰባት እንታይ ይኹኑ? Let them dominion። ስለዚ ሰይጣን መጺኡ ስጋ ክካረ ነይርዎ። ኣንታ ተመን ዓርከይ፣ እዛ ስጋ ካዳ ኣይትልቃሕኒ ቁርብ ኢልዎ። እሱ ኸዓ ተዓሻሺ ድዩ ወላ ገለ ድዩ ገለ ኸዓ ሕራይ ኢሉ ኣፍቂድሉ። ሰይጣን ከኣ ኣብቲ ተመን ኣትዩ። ስለዚ he has the right እንታይ ንኽገብር? ኣብታ ምድሪ እቲኣ ኣትዩ ንኽዓይ መሰል ነይርዎ። ስለዚ ኣትዩ ምስ ሄዋን ተዘራሪቡ ገለ ኣስሒትዋ፣ እቲ ኩሉ ነገር ተፈጺሙ። ብኸመይ? ኣብ ስጋ ሓዲሩ። ስለዚ እቲ ነገር እቲ ምስ ኣጋጠመ መቸም ኩሉ ነገር ብሰንኮም ተለኪምና ኣለና ክሳብ ሕጂ። እሶም ተዘይበልዕዋ ኣብ ገነት መሃልና ስጋ ሕጂ ሪኢኻ ኣለኻ። ግን በቲ ሓደ እውን ከኣ ክርስቶስ መጺኡ ጽቡቕ ተዘይገብረልና ከኣ ተኻፋሊ ከኣ ነቲ ኳ ምኾና ማለት እዩ። እቲ ቀዳማይ ኣዳም ኣባላሽልና፣ እቲ ካልኣይ ኣዳም ከኣ ጸቢቕልና ማለት እዩ። ኣብ ክልቲኡ ግን ኣይወዓልናን። ኣብቲ ብዘይገበርናዮ ኣብቲ ተቐጺዕና፣ ኣብዚ ከኣ ብዘይገበርናዮ ከኣ በረኸት ረኺብና። ስለዚ God is fair። ሪኢኹም ኣለኹም? ፌር እዩ። ኣብቲ ብዘይገበርካዮ ኩልኻ ተለኪምካ ኣለኻ፣ ኣብዚ እውን ብዘይገበርካዮ ተኻፋሊ ናይቲ ጽቡቕ ነገር ኮንካ ኣለኻ ማለት እዩ። ስለዚ ፌር ጌም እዩ ተጻዊቱ ኣምላኽ። ብዝኾነ ክመልሰኩም፣ ስለዚ ኩሉ ነገር ኮይኑ ኣምላኽ መጺኡ። ኣምላኽ ግን ድምፂ እዩ ሰዲዱ፣ ብኣካል ኣይኮነን መጺኡ። ድምፂ ኣምላኽ እዩ ኣብ ገነት ኤደን ዝመላለስ ነበረ ይብል። ንምንታይ ደኣ እዚ ጌርኩም ገለ ኢሉ ኩሉ ተዛሪቡ። ድሓር ግን ከምዚ ጌርካ እምበኣር ኢልዎ ንሰይጣን። በል ኢልዎ፣ ኣብ ቀጻሊ፣ ኣብ መጻኢ ነታ ተጠቀምካላ ሰበይቲ፣ the same woman፣ ብኣኣ መጺአ ርእስኻ ክጭፍልቐካ ኢልዎ። ብ the same woman መጺአ ርእስኻ ክጭፍልቐካ ኢልዎ። ተመን ድማ ኣብቲ ስራሕ ስለ ዝወዓለ፣ እስኻ ኸኣ ኢልዎ፣ ናይቲ ዝገበርካዮ ኢሉ ኸኣ ረጊምዎ። ቅድሚኡ ተመን ኢድን እግርን ነይርዎ እዩ። ጠጠው ኢሉ ዝኸይድ እንስሳ እዩ ነይሩ። ምስ ተረግመ እዩ ብፍሑኽ ፍሑኽ ኪድ ምስ ተባህለ፣ ሕጂ ብፍሑኽ ፍሑኽ ክኸይድ ጀሚሩ እምበር ፍጥረቱ ኣይኮነን ከምኡ። መርገም እዩ ኣስዒቡሎም። ስለዚ ስጋና ንመርገም ክንህብ ንኽእል ኢና፣ ንምርቓ ኸኣ ክንውፊ ንኽእል ኢና። መኖም ክጥቀመልና ከም ዘለዎ ፍቓድ እንህብ ንሕና ኢና። እሶም እዞም ክልተ ሓይልታት ግን ፍቓድ እንተዘይሂብካዮም ክሰርሑ ኣይክእሉን እዮም። That's why God will not do anything without man ዝብል። ንተዛረብዎ ዘረባ ኸኣ እተጋሃሉ እዩ ኣምላኽ። ከም ዝፍጸም ከኣ ከይገበሮ ስለ ዘይሓድጎ፣ 4000 ዓመታት ጸብጺቡ ካብ ማርያም ክውለድ ነይርዎ። ምኽንያቱ ክሰርሕ እንተ ደኣ ኮይኑ ኣብ ስጋ ክሓድር ኣለዎ ከኣ እሱ። እቲ ስፒሪት ጥራይ መጺኡ ክነብር ኣይክእልን እዩ። ምኽንያቱ ከምቲ ዝበልኩኹም እዛ ዓለም እዚኣ ናይ ስጋውያን ዓለም ስለ ዝኾነት። So he need body። ስለዚ ንማርያም ተጠቂሙ ኣብኣ ሓዲሩ። ሕጂ ቁሩብ ኮምፕሊኬትድ ዝኾነ ነገር ኣለዎ። For me it makes sense። ግን እንታይ ይብሉ እዞም ናይ መጽሓፍ ቅዱስ መስለኩም? ቆልዓን ህፃንን ዝብል ዘሎ ኣብቲ መጽሓፍ ቅዱስ ፍልልይ ኣለዎ። ማርያም ኣደ እቲ ህፃን ደኣ እያ እምበር ኣደ እቲ ወዲ ኣይኮነትን እዮም ዝብሉ። Which means እቲ ወዲ እቲ ኣምላኻዊ ባህሪ እዩ። እቲ ህፃን እዩ ኸኣ እቲ ስጋ ኮይንዎ ዘሎ፣ ባዲ ኮይንዎ ዘሎ ነቲ ክስታይ ክኣቱ ማለት እዩ። ግን ሕጂ ምግላፀይ ንዓኹም ዝነግረኩም ዘለኹ እምበር ውሰድዎ ኣይኮንኩን ዘለኹም። መርምርዎ ባዕልኹም፣ ተተሰማሚዕኩም ትወስድዎ ኣይኮነን ከኣ ናትኩም ሪሰርች ጌርኩም ዴፊኒሽን ትበጽሑ። ንዓይ ግን ሰንስ ስለ ዝሃበኒ ኣትሊስት መበገሲ ዝኾነኩም ሪሰርች ንክትገብሩ ግን ገለ ሓሳብ ክበኩም ኣለኒ። ስለዚ እቲ ኣምላኽ ባዲ ስለ ዘድለዮ እቲ ወዲ ኣብቲ ህፃን ሓዲሩ፣ ድሓር ካብ ማርያም ከኣ ተወሊዱ። ሞር ዲቴይል ዝኾነ ኢሳያስ ብዛዕባ እዚ ተዛሪብና። እንሆ ድንግል ክትጠንስ እያ፣ ካብ ወዲ ክትወልድ እያ፣ ገለ ምስ በለ ብድሕሪኡ ስሙ ኸዓ ከምዛ ቤተ ክርስቲያንኩም ኣማኑኤል ክብልዎ እዮም። ትርጉሙ ኣምላኽ ምሳና እዩ ምሽ ኢልዎ ኣሎ። እቲ ኣማኑኤል ዝበሃል ትርጉም ኣብቲ ባይብሊካል እንተ ደኣ ኣጽኒዕኹሞ ብሰለስተ ቃላት ዝቖመ እዩ። ኢማኑኤል፣ ኢም፣ ኢን ማለት እዩ። ማን፣ ማንካይንድ። ኤል፣ ኣምላኽ ማለት እዩ። እቲ ኤል ዝብል ኩሉ ግዜ መጽሓፍ ቅዱስ ገብርኤል፣ ሚካኤል፣ ኤል፣ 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 ኤሎሆም፣ ኣምላኽ ማለት እዩ። ስለዚ ኣምላኽ ኣብ ሰብ ማለት እዩ። ኢማንኤል፣ ኣምላኽ ኣብ ሰብ ሓዲሩ ማለት እዩ። ስለምንታይ? ስጋ ስለ ዘድልዮ፣ እዛ ዓለም እዚኣ ናይ ስጋ ዓለም ስለ ዝኾነት ክሰርሕ ስለ ዘለዎ ማለት እዩ። ስለዚ ከምታ ዝበላ ኸዓ መጺኡ ኸዓ እንታይ ገይሩ? ኣብ ስጋ ናይ ሰብ ሓዲሩ ኸዓ እቲ ስራሕ ገይሩ ኸዓ ርእሱ ጨፍሊቕዎ ኸይዱ። ስለዚ ሰማይ ንዓና ኣይደልየና እዩ። ክቡራት ኢና። ኣምላኽሲ ንስጋናሲ ክቡር ነገር ገይሩ እዩ ፈጢርዎ። ስለዚ ስጋይ ንኣምላኽ ክሰርሓሉ ከፍቅደሉ ኣለኒ፣ ይግብኣኒ እዩ። ስለዚ ሎማዓንቲ ንወስን። ኣምላኽ ብዘይ ብኣይ ወላ ሓንቲ ክገብር ኣይክእልን እዩ። ዳስዋይ እንታይ እዩ? ለምኑ ክወሃበኩም ዝበለ እኳ፣ ለምኑ፣ ሕተት፣ ሽዑ ኣምላኽ ዝሰርሕ ማለት እዩ። ንስኻ ፍቓድ ተዘይሂብካዮ ነዚ ስጋኻ ክሓድሮ ግን እንታይ ወላ ሓንቲ ክገብር ኣይክእልን እዩ። ስለዚ ድሕሪ ሕጂ ክትጽልዩ ከለኹም በዛ ዓይነት እዚ ምርዳእ ጸልዩ ኢኹም። ስለ ዝኾነ ኢና ሕጂ ክንጽሊ ዘድልየና። ስለዚ ጳውሎስ ነዛ ማሕበር እዚኣ እቲ ቀንዲ ዘሸግሮ ዘሎሲ ተፈልያ ከይትህሉ ካብ ክርስቶስ እዩ። ካብ ክርስቶስ ተፈልያ ከይትህሉ ስለ ዘጨነቆ እዩ። ሕጂ ካብ ክርስቶስ ምፍላይ ማለት እንታይ ኢልናዮ? ሞት ኢልናዮ። ኣብ ብሉይ ኪዳን ከይድኩም ተራእሪኹም ሓደ ግዜ ሓንቲ ሰበይቲ ወዳ ሞይትዋ ምሽ? ንኤልሳእ መጺኣሲ፣ "እንታይ ክትገብር መጺኻኒ? እዚ ክፉእ እዚ ነገር ዶ ክትገብረኒ መጺኻ?" ኢላቶ። ሕጂ ሞይቱ ማለት እንታይ ማለት እዩ? ሓደ ሰብ እቲ መንፈስ ካብቲ ስጋ ወፂኡ፣ which means ምፍልላይ ማለት እዩ። ሞት ማለት ትርጉሙ ምፍልላይ ማለት እዩ። ስጋን ነብስን ዝተፈላለዮም ኣለዉ። ማሕበር ድማ ካብ ክርስቶስ ክትፍለ ኸላ ሞይታ ትበሃል። ምክንያቱ እታ ህይወት ኣብቲ ወዲ እያ ዘላ። ወዲ ዘለዎ ህይወት ኣለዎ፣ ወዲ ዘይብሉ ኸዓ ህይወት የብሉን ስለ ዝብለና፣ እቲ ህይወት ዝኾነ ወዲ ኣባና ሓዲሩ እንተ ደኣ ሃልዩ ብህይወት ኣለና፣ እሱ እንተ ደኣ ዘየለ ኸዓ ሞይትና ኣለና። ስለዚ ከምኡ ኣጋጢምዎ እዚ ቆልዓ፣ ነብሲ እቲ ቆልዓ ድማ ሓዲጋቶ ኸደ ትብል። ሽዑ ክጽሊ ነይርዎ፣ ብርቱዕ ጸሎት ክጽሊ ነይርዎ ኤልሳዕ። ወኣምላኽ፣ ንምንታይ ነዛ ሰበይቲ እዚኣ ክፉእ ገበርካያ? ስለዚ በጃኻ ኢሉ ነብሲ እዚ ቆልዓ ካብቲ ኸይዳቶ ዘላ፣ ካብቲ ተሰዊራቶ ዘላ፣ I don't know፣ ኣብ ሳልሳይ ሰማይ ድያ ዘላ፣ ዋላ ኣብ ካልኣይ ሰማይ፣ በጃኻ ምለሳ ኢሉ ምስ ጸለየ፣ ኣምላኽ ደሃይ ኤልያስ ሰምዐ እሞ ነብሲ እቲ ቆልዓ ናብኡ መለሳ። Then he became alive ኮይኑ ከም እንደገና። እዘን ክልተ ነገራት እዚኣን ክላገባ ከለዋ ህይወት ዝመጽእ። ህይወትና ካብ ክርስቶስ እንተ ደኣ ተፈልዩ፣ ብዘይ እምነት እንተ ደኣ ሃሊና፣ ንመላለስ ንኸውን፣ ብስጋ ንኸይድ፣ ጽቡቕ ንኽደን፣ ንበልዕ፣ ንሰቲ፣ ገለ ንኸውን፣ ግናኸ ምዉታት ኢና ዘለና። ህይወት ዝህበና መዓስ እዩ? ምስኡ ኮኔክትድ ምስ ንኸውን ጥራይ እዩ ህይወት ዘሎ። እዚ ኸዓ ናይ መን ሓላፍነት ይመስለኩም? ልዕሊ ኩሉ ናይቶም ኣገልገልቲ ኣምላኽ። ጳውሎስ ሓላፍነቱ ምዃኑ ስለ ዝፈለጠ እዩ ሓላፍነቱ ዝገብር ዘሎ። ንሰብ ኣብዛ ምድሪ እዚኣ ዝተዋህቦ ስራሕ፣ ነዛ ምድሪ እዚኣ ዕየያን ሓልዋን እዩ ተባሂሉ ንኣዳም። እዚ ኸዓ ናተይ ሪስፖንሲቢሊቲ ኢሉ ወሲድዎ ኣሎ። ንቆሮንጦስ ክጽሕፈሎም ከሎ ነተን ማሕበራት ከመይ ገይሩ ይምስለን ጳውሎስ? ከም ግራት ኣምላኽ ገይሩ መሲልወን ኣሎ። ስለዚ ኣምላኽ ንኣዳም ነዛ ምድሪ እዚኣ፣ ነዛ ግራት እዚኣ ዕየያ እንተ ደኣ ኢልዎ፣ ሕጂ ኣብ ሓድሽ ኪዳን ከኣ ጳውሎስ ከኣ ነዘን ማሕበራት ከም ግራት መሲልወን ኣሎ። ስለዚ እናኸደ ማይ ከስትየን፣ ክኹስኩሰን፣ ከምትን ከምትን ክገብር እንታይ እዩ? ሓላፍነቱን ግዴትኡን እዩ ቸክ ክገብር ከምኡ ማለት እዩ። ምኽንያቱ ሓንቲ ማሕበር ጠጠው ክትብል ብህይወት ክትህሉ ስለ ዘለዋ። እዚ ኸዓ ካብ ምንታይ ዝመጽእ? ካብ ኮኔክሽን ዝተላዕለ። ኩሉ ግዜ ኮኔክት እንተ ደኣ ኮይንና፣ we are alive፣ ኣብ ህይወትና ዘለና። That's why ኢና ኮኔክሽንና ኩሉ ግዜ ቸክ ክንገብሮ ዘለና። እንተዘይኮነ ቴሌፎን ከማን ቻርጅ ዘይገበርካያ ትመውት። ስለዚ ኣንቱም ብሩኻት ኣሕዋተይ ሰብ ሂስተን፣ ቻርጅ ንኹን፣ ንፍለጥ። ብህይወት ምህላውናን ዘይምህላውና መፍለጢ ኮኔክሽንካ እዩ። ኮኔክሽነይ ከምቲ ዝበልናዮ ክፉት ድዩ ዘሎ በዝስ ወይስ ዕጹው እዩ ዘሎ? ዕጹው እንተ ደኣ ሃልዩ ኮይኑ፣ መንፈስ ኣብ ውሽጥኻ ረትዓካ እዩ። ክዛረብ ከለኹ ሕጂ ኩልኹም ብውሽጥኹም ትሓስቡ ኣለኹም፣ ኢንክሉዲንግ ኣነ። ኣነ እኮ ሓሲበ ወዲኤ እየ ክዳለዎ ስለ ዝቐነኹ ገለ። ሕጂ ክዛረብ እየ ዘለኒ እምበር ክሓስብ ግዜ የብለ። ንስኹም ግን ክዛረብ ከለኹ ትሓስቡ ኣለኹም። I know። እቲ ታውት ፕሮሰስ፣ እቲ ቲንኪንግ ፕሮሰስ ይሓስብ ኣሎ። መንፈስ ኣምላኽ ከኣ ነግረካ እዩ። እቶም ጽቡቕ ዘለኹም ጽቡቕ፣ እቶም ተፈሊኹም ዘለኹም ግን ናብቲ ኮኔክሽን ተመለሱ። ብህይወት ክትህልዉ። ሽዑ ኣብቲ ጽባሕ ዝመጽእ በረኸት ድማ ተኻፈልቲ ክንከውን። ምኽንያቱ እቲ ጨንፈር ካብቲ ጉንዲ እንተ ደኣ ተሰሊዑ ኣኺልዎ እዩ። ቆሪጽኩም ኣብ ትቐምጥዋ ሓንቲ ገረብ ሰለስተ መዓልቲ ገለ ተጸብይዋ። እንዳነቐጸት፣ እንዳነቐጸት፣ እንዳነቐጸት ሕብራ እንዳቐየረት ትመውት። ምኽንያቱ እቲ ንኽትነብር ዘድልያ ማዕድናት፣ ማይ፣ መግቢ ኩሉ በቲ ጉንዲ ቢሉ እዩ ዝሓልፋ ነይሩ። ሕጂ ግን ካብኡ ስለ ዝፈለኻያ፣ መግቢ ስለ ዘይብላ ክትመውት ናይ ግድን እዩ። ወላ እኳ ተዘይደለየቶ፣ ምርጫኣ እንተዘይኮነ፣ it must be happen። ሕጊ እዩ እዚ። ስለዚ ኣነ ሓቀኛ ጉንዲ ወይነ፣ ንስኻትኩም ከኣ ጨናፍር ኢኹም እንድሕር ደኣ ኢልካ፣ the only way survive ንገብር ኣብዚ ዓለም እዚ እንታይ እዩ? ምስኡ ኮኔክትድ ምስ ንኸውን ጥራይ እዩ። ስለዚ እዛ ኮኔክሽን እዚኣ መዓልታዊ ቸክ ክገብራ ኣገዳሲ እዩ። ስለዚ ከምኡ እዩ ዝብሎም ዘሎ። እዛ ኮኔክሽን እዚኣ ምስኦም ኣላ ድያ የላን? ኣብ ብሉይ ኪዳን ይስሐቅ፣ ጥሜት ኮነ ይብል። ኣብቲ ዓዲሲ ማይ ኣይሃረመን ገለ ንክንደይ ዓመታት ምኾነ ኣይፈልጥን፣ ግን ደሪቑ ኩሉ ነገር። ሕጂ ዒላ ነይርዎ። እቲ ዒላ ከዓኒ ጉዙኣት ኣቦታቱ፣ እሱ ይኮነን፣ ጉዙኣት ኣቦታቱ ዝኳዓትዎ ዒላ ነይሩ። ካብኡ እንዳስተየ 100 ከዓበት ፈርዩ። ፍልስጤማውያን ከዓ ቀንእሉ ይብል። ድሕሪኡ ክደፍንሉ ጀሚሮም። ሕጂ ሓደ ነገር ክሪቲካል ሲትዌሽን ኣብ ህይወትኩም ክመጽእ ከሎ፣ God is pushing you ናብ ሓደ ነገር ይደፍኣኩም እዩ ዘሎ። ሕጂ እቲ ዒላ ናቱ ይኮነን፣ ኣምላኽ ግን ናቱ ዝኾነ ዒላ ክኹዕት ደልይዎ። ስለዚ እንታይ ይብል? በቃ ዓጸውሉ ይብል እሞ ተመሊሱ ከኣስ ነቲ ዝደፈንዎስ ኳዓትዎ ይብል። ስቲል ናብቲ ናይ ኣቦኡ። ደሓር ግን ጉዙኣት ይስሐቅ ኳዓቱ ትብል። ኣብቲያ ጉዙኣት ኣቦታቱ እያ ነይራ። ሕጂ ግን ባዕሉ ክኹዕት ጀሚሩ። ከመይ ገይሩ እዩ ኣብ ማይ ዘይብሉ ግዜን ሰዓትንሲ ከመይ ገይሩ እዩ ምህርቲ ዝርከብ ኢለ ሓሲበ። ደሓር እንታይ ዝግበር ሕጂ እኮ ዓለምና በጺሓቶ ኣላ። ካብ ብዙሕ ዓመታት ተመክሮ እናተደለበ፣ እናተደለበ፣ እናተደለበ መስኖ ዝበሃል ወይ ከዓ ኢሪጌሽን ሲስተም ዝበሃል ምሽ ኣሎ። I feel that እዚ ኢሪጌሽን ሲስተም ሲ ኣብዚ ናይ ኢሳቅ ተጀመረ ኮይኑ ይስምዓኒ ንዓይ፣ I don't know። ስለዚ እቲ መስመርካ፣ እቲ ገመድካ፣ ግራትካ ብዝላ ምስቲ ዒላ ገመድ ጌርካ ምስ ተራኽቦ፣ ዘየቋርጽ ማይ ካብኡ ስለ ዝመጽእ፣ ወላ ዝናብ ይህረም ኣይህረም ብዘየገድስ፣ ካብኡ ግን ዝመጽእ ስለ ዘሎ፣ ካልኦት እናጠመዩ ከለዉ ንስኻ ኣይትጠምን ኢኻ፣ 100 ከዓበት ትፈሪ። እንታይ እቲ ምስጢር? There is a connection ኣብ መንጎ እቲ ግራትን እቲ ዒላን። እቲ ዒላ ከዓ መን እዩ? ክርስቶስ እዩ። ስለዚ when we are connected እንታይ ንኸውን ማለት እዩ? ህይወትና እንዳላምዐት እያ ትኸይድ ማለት እዩ። ስለዚ ብህይወት ክንህሉ ኣገዳሲ እዩ። ንገነት ኤደን ድማ ማይ ዘስትይዋ ሩባታት በርባዕቲኡ መኣዝናት ነበሩ ይብለካ። ይውሕዙ፣ ሓደ በዚ፣ ሓደ በቲ፣ ሓደ በቲ፣ ሓደ በቲ። ስለዚ ኩሉ ግዜ ግሪን እዩ። ስለምንታይ? ካብቲ ምንጪ እናሰተየ ዝነብር እቲ ገነት ኤደን። ንሕና ድማ ኣሎ እቲ ዒላ፣ እቲ ዒላ ኣይኮነን ተሳኢኑ ዘሎ። እቲ ዒላ ክርስቶስ እዩ። ንሕና ምስኡ ኮኔክትድ ዲና ኣይኮንናን እዩ ዘሎ እቲ ሕቶ ሕጂ። ምስኡ ኮኔክትድ ዝኾነ ሰብ ግን ኣይነቅጽን እዩ፣ ክልምልም ብግዲ እዩ፣ ሕጊ ስለ ዝኾነ ከምኡ። እግዚኣብሔር ኣምላኽ ተመስገነ ይኹን። ሎሚ ብዛ ዓለም ሪኢኹም ኣለኹም፣ ቴክኖሎጂ ላዕሊ በጺሑ ናይ ምጥዋቕ ዘበን ኢና በጺሕና ዘለና። ሓንቲ ነገር ጥውቕ ተልካያስ ውጽእ ይብለልካ ሓደ ነገር። ሶዳ እንድሕር ደሊኻ ገለ ሳንቲም እቱ ተብለላ፣ ጥውቕ ተብላ እሞ በዚ ትወጽእ። ኣብ ሸቓቕ ከይድካ ሶፍት ድሕር ደሊኻ ጥውቕ ተብልካ ኢኻ ዙዝ ኢሉ ወጸልካ። እዚ ቴክኖሎጂ ግን ሪኢኹም ኣለኹም፣ ኣብ ብሉይ ኪዳን ነይሩ ካብ ዝገርመኩም። ጸሚእና ማይ ኢሎሞ ንሙሴ። ነቲ ቆውሖስ በቲ እምኒ ገይሩ ትንክፍ ምስ በለስ ሻሕ ኢሉ ወጸልካ ማለት እዩ። እግዚኣብሔር ኣምላኽ ተመስገነ ይኹን። ሕጂ ዓለም ዳ እያ ትስልጥን ዘላ እምበር ኣምላኽ ስልጡን እዩ ካብ ቀደሙ። እግዚኣብሔር ኣምላኽ ተመስገን ይኹን። ኣነ ብዛ ዓዲ እሱ ይገርምኒ። ሕጂ ኸዓ ካብ ምጥዋቕ ሓሊፍካ ኸዓ ናብ ሞሽን፣ ብሞሽን ዝንቀሳቐስ፣ ታችለስ። በቲ ቅድሚ ጥራይ ሕልፍ ትብል እሞ ናትካ ሰንስ ገይሩ ምሕላፍ፣ ልቺ ተኾይኑ ብኣፍ ደገ ገዛኹም ርኢኹም ኣለኹም ናይ ሴኩሪቲ። ውልዕ እብል ማለት እዩ። ከይተንከኻያ ከለኻ፣ ማዕቢሎም ማለት እዩ። ሕጂ ሰልጢኖም ማለት እዩ። ግን እንታይ እቲ ሓሳባት ኣብኡ ክነግረኩም ደልየ ዘለኹ? እቲ ኮኔክሽን። When you touch ናይ ኣምላኽ ነገር፣ ካብኡ ዝነትዓልካ ነገር ኣሎ። ክዳኑ ሕዝ ምስ ኣበልካዮስ ሓይሊ ሕልፍ፣ ሕዝ ምስ ኣበልካዮስ ፈውሲ ሕልፍ፣ ኮኔክሽን ምስ ኣምላኽ። እዚ እዩ ኸዓ ደልዩሎም ዘሎ ሕጂ ጳውሎስ ነዛ ማሕበር እዚኣ። ተፈሊኹም ከይትህልዉ ገለ ጋብ ከይህልወኩም። I wanna make sure you are connected። ከምኡ ኮይኖም ከዓ ጸኒሖም፣ ኣምላኽ ይመስገን። ክብሪ ንኣምላኽ ይኹን። ኣብ መጠረሽታ ናይ ዮሴፍ ዛንታ ኣሎ ኣብ ዘፍጥረት ምሽ? ከይዱ ጥሜት ኮይኑ እቲ ሃገር፣ መቸም እቲ ዝኾነ ገለ ንፈልጦ ኢና። እታ ዘልያ ዘለኹ ቀልጢፈ እንተ ኣውፅኤ እያ፣ ከየባላሽወት ምንባብ። ኤኒወይ፣ እንታይ ኢልዎ መስለኩም ያዕቆብ ነቶም ደቁ? ጥሜት ኮነ ይብል። ሽዑ እንታይ በሎም? ከይድኩም ኣብ ግብፂ እኽሊ ከም ዘሎ ሰሚዑስ፣ ከይድኩም እንታይ ግበሩ? እኽሊ ዓድጉልና ኢልዎም። ሕጂ እዚ ዘለዎ ቦታ ድርቂ ኣትይዎ፣ ዝብላዕ ይብሉ፣ ገለ ይብሉ። ግን ካልእ እኽሊ ዝርከበሉ ቦታ ከም ዘሎ ሰሚዑ። ሕጂ ከይድኩም ካብቲ ብዙሕ ዘለዎ እኽሊ ዓዲ ከይድኩም ሸሚትኩም ኣምፁልና ኢሉ ንደቁ ልኢኽዎም። ኣብኡ ኸዓ መን እዩ ዘሎ? ሓዎም እዩ ዘሎ። ከይዶም ርኢ ምስ ኣበሎምስ ኣለለዮም፣ ንሳቶም ግን ኣየለልይዎን ይብል። ኩላ ነገር ኣብ ከብዱ ገይርዋ ሱቕ ኢሉ፣ "ካበይ ዝመጻኹም ኢኹም?" ገለ ኢልዎም። "ንሕና ከምዚና፣ ከምዚና፣ ከምዚና።" ኩሉ ናይ ልቦም ነጊሮሞ። "ኣበይ ኣሎ እቲ ሓደ ሓውኹም?" "እቲ ሓደ ደኣ በቃ ንእሽተይ ስለ ዝኾንስ ተሪፉ ኣሎ።" "ኣቦኹም ከ ደሓን ዶ ኣሎ?" "እወ ኣሎ ብህይወት።" "ሰለይቲ ኢኹም" ኢልዎም ፈሊጡ። ቀጥ ቀጥ ኣትዮም ኣብ ቤተ ንጉስ ኣሽንኳ ኢሉ እቲ ንጉስ፣ ኔጌቲቭ ነገር ብዛዕባኻ ክዛረብ ኣብኡ ብምእታውካ ጥራይካ ቀጥ ቀጥ ትብል። ሕጂ ፈሪሖም። "ኖ፣ ኖ" ኢሎሞ፣ "በቃ ኣይኮናን፣ ንሕናስ ኣይኮናን፣ በቃ ብግርህነትና ኢና ክንዕድግ መጺና" ኢሎሞ። እሞ ከምኡ እንተ ደኣ ኮይኑ፣ ሕጂ ኺዱ እሞ፣ ግን ሓደ ሰብ ካባኹም ከትርፍ ኢሉ። ሕጂ እንታይ እዩ ዝሓስብ ዘሎ ዮሴፍ? እሶም ዝሓስቡ ዘለዉ፣ ከይዶም እኽሊ ገዚኦም ክመጹ፣ በሊዖም ምስ ወደወን ከዓ ክኸዱ፣ ክመጹ፣ ክኸዱ፣ ክመጹ፣ ክኸዱ፣ ከምኡ እዮም ዝሓስቡ ዘለዉ። ዮሴፍ ግና he want them to live ኣብቲ በረኸት። ኮኔክትድ ክኾኑ ምስ ፋሚሊኡ። ንነዊሕ ዓመታት እንዲ ጋብ ጸኒሑ፣ ሕጂ ግን ክላገቡ ደልዩ ምስ ፋሚሊ ሪነን ደልዩ ማለት እዩ። ስለዚ እንታይ ኢልዎም? "ሕራይ ኪዱ፣ ሓደ ሰብ ግን ከትርፍ እየ።" እቲ ዝተርፍ ዘሎ ሰብ ንምንታይ እዩ? ምስ ከድካስ ብኡ ቢልካ ከይትጠፍእ ክትምለስ ዝገብረካ ነገር ትሕጃ ኢልዎም። ንዖም ጽቡቕ ሓሲቡ እኳ እዩ። ክምለሱ እሞ ኣብቲ ዓዲ በረኸት ካብ ከዱን ክኸዱን ክመጹን ክኸዱን ክመጹ ኣብዚ መታን ክነብሩ ኢሉ ከምኡ ሓደ ሰብ ኣትሪፉሎም ትሕጃ። እሱ ጥራይ ከ ኣይኮነን። ካብኣ ንላዕሊ ከኣስ እቲ ገንዘቦም ክገዝእዎ ኢሎም ዘምጽኡስ ንሶም ከይፈለጡስ ኣብቲ ዓያብቶም ቆጺሩስ ሰደዶም ይብለካ እሞ ኣብ መንገዲ ከይዶም ሓዲሮም ገለስ ክዕርፉ ኢሎም እቲ ሓደ ከኣ ነታ ኣድጉ ከብልዓ ኢሉ ክፍት ምስ ኣበሎስ ሰልኡ በጺሑ ጸኒሕዎ። ሕጂ እግዚኣብሔር ብክልተ ነገር ከትርፈና ይደሊ ኣብ ቤቱ። ንዓና ክነሱ እኳ እቲ ጽቡቕ። ሕጂ እቲ ሓዎም ምሽ ኣትሪፉሎም ኣሎ ንስምዖን። ሕጂ ምእንትኡ ኢሎም እንተ ደኣ መጺኦም ግዴታ እያ ትመስል ዘላ። ሓዎም ስለ ተኣሲሩ ዘሎ ንሓዎም ከድሕኑ ኢሎም ዝመጹ። ኣምላኽ ግን ትገብሮ ነገር ኩሉ ብፍታውካ መታን ክኸውን ኣብ ህይወትካ ዝጽዕኖ ናቱ ፌቨር የቐምጠልካ። እቲ ሰልዲ እኳ ክኸይድ ነይርዎ። ምኽንያቱ ሰልዲ ምስ ሃብካ ኢኻ እቲ መግቢ ትሻየጦ። ምልዋጥ እዩ። እንካን ሃባን እያ። ሰልዲ ትህብ፣ እኽሊ ትወስድ። እሶም ግን ብኸምኡ ብጥርሑ እንታይ ገይሮም? እኽሊ ወሲዶም። ነቲ ሒዞሞ ዝመጹ ገንዘብ ከኣ ኣብቲ በቦርስኦም ኣቐሚጡሎም። ፌቨር ኣምላኽ ኣብ ህይወትና ተቐሚጡሎም። ጽዒንና ኣሎ። ኩልኹም ፈፈቲሕኩም እቲ ክስታይኩም ረኣይዎ። ኩሉ ድሓር ከኣ እንታይ ኣብ ናይ ነፍሲ ወከፍኩም ኢኻ ትብል ከኣ። ናይ ፋሚሊ ኣይኮነትን። ሓንቲ ንብምሉእኩም ኣይኮነን ኢልዎም። ኣብ ናይ ነፍሲ ወከፍኩም ቦርሳ እታ ፌቨር ናይ ኣምላኽ ተቐሚጣ ኣላ። እንታይ እያ ትገብር ንሳ? ነቲ ናይ ጥሜትን ናይ ግብፂ ናይ ካልእ ጉዳያትን ረሲዕኻስ ኣብቲ እኽሊ ዘለዎ በረኸት ዘለዎ ክትመጽእ ብፍታውካ። ስለዚ ድማ እዚ ኸዓ ጥዒምና ኢና ኣብ ህይወትና። ፍቕርን ምሕረትን ለውሃትን ናይ ኣምላኽ ኣብ ህይወትና ተቐሚጡ ኣሎ። እሱ ኸዓ እንታይ ዘብዘብ የብለካ ደድሕሪኡ። ተኣሲርካ ስለ ዘሎ ሓውኻ ደይኮንካ ትመጽእ ሲ፣ ፌቨር ስለ ዝተገብረልካ ትመጽእ። ከይዶም ሽዑኡ ኩሉ ነጊሮሞ ነቦኦም። እዋይ፣ እንታይ ክትረኽቡ እታ ወደይ? ስቲል ኣተሓሳስቦ ኣይተቐየረን ዘሎ ያዕቆብ፣ ሓቁ እዩ ኸዓ። ቅድሚ ሕጂ፣ ቅድሚ ክንደይ ዓመታት ወደይ ስኢነስ፣ ሕጂ ኸዓ ነዚ ንእሽተይ ወድኻ ኣምጻዮ ትብሉኒ ኣለኹም? ክሞተልኩም ዲኹም ደሊኹም? እሞ ከም ኣንድ ኢልና እንታ ኣቦ፣ እንታይ እሞ ክንገብር? ንጉስ እዩ ኸዓ፣ ንጉስ ኣይኣዝዝ፣ ማይ ኣይሓንዝዝ እኳ ዝበሃል። ንጉስ ተይልዋ ንጉስ እያ። ስለዚ ከም ኣንድ ኢልና እሞ እንታ ኣቦ፣ ገለ ኢሎሞ መቸም፣ ዋ። ንምዃኑስ መን ጠወቐኩም እስከ ሓደ ሓዊ ኣለና ኢልኩም ትዛረቡ? ኣበይ ደፈልጦ ኢና ሓውኹም እሱ? ሱቕ ተትብሉ ነርኩም እኳ ሱቕ ምበለሱ። ባዕልኹም እኳ ኢኹም ሓዊ ኣለና ኢልኩም ነጊርኩሞ። ገለ ኢሉ በቃ ከጉረምረም ጀሚሩ ሰብኣይ ምስኪናይ። ግን ንጽቡቖም እዩ። ምክንያቱ ዮሴፍ ዝደልዮም ዘሎ the whole family connected ምስኡ እቲ መንግስቲ። ስለዚ ምግዛእ ኣየድልዮም እናኸዱ ሽዑ ባዕሎም ኣብቲ ዓዲ በረኸት መጺኦም ኣለዉ። እዚ ግን ተሰዊርዎም ነይሩ። በቃ ድሓር ዓቕሎም ዝጸበቦ እንታይ ደኣ እሞ ክኸውን ዳ ሕራ ኢሉ ሂብዎም ማለት እዩ። ስለዚ እቲ ኮንሰፕት እንታይ እዩ? ኮኔክሽን እንድዩ ዝብል። ስለዚ እግዚኣብሄር ንዓና ክጥዕመና መታን ኣብቲ ናቱ ዘበለ ነገር እንታይ ክንከውን? ኮኔክትድ ክንከውን። ብእምነት ኣለና ድና የለናን? ብህይወት ኣለና ድና የለናን? ኣብቲ ህይወት ክሳዕ ዘለና ናይ በረኸት እግዚኣብሄር ተኻፈልቲ ክንከውን ብግዲ እዩ። ኣምላኽ ስለ ዝተዛረበ፣ ካብ ኣፉ ቃል ስለ ዝወፀት፣ ኣምላኽ ከዓ ነቲ ዝበሎ ቃል ክገብሮ ብግዲ ስለ ዝኾነ፣ ጥራይ ከምታ ናይ ኖህ ኣምላኽ ዝበሎ ኩሉ ገበረ ትብል፣ ኣምላኽ ኣብዚ መፅሓፍ እዚ ኣዚዝና ዘሎ ነገራት ኩሉ ንግበሮ ደኣ እምበር፣ ኣብ ህይወት እናሰዓርና ኢና ክንነብር ግዲ የብልኩምን። ንጓሳቆል መዓስ ይመስለኩም? ጉድል ክትብል ከለኻ ካብቲ ህይወት፣ ጉድል ክትብል ከለኻ ካብቲ እምነት፣ ጉድል ክትብል ከለኻ ካብቲ ኮኔክሽን ግን ገልጠምጥማ ትበዝሕ። ስለዚ እዚ መልእኽቲ እዚ ክሓልገልኩም ደስ ይብለኒ። እናወሰኽኩም ክትከዱ ከም ሓውኹም የተባብዓኩም። ምኽንያቱ እግዚኣብሔር ንዓብ ነገር እዩ ዝፅውዓና። ኣብ እግዚኣብሔር ንእሽተይ ነገር የለን። እቲ ርእስና ንእሽተይ ስለ ዝኾነ እያ ንእሽተይ ንሓስብ ንሕና እምበር፣ ኣምላኽ ንዓብ ነገር እዩ ዝደልየና። ሕጂ ሓንሳብ ሓንሳብ ከዓኒ እቲ ንጽልዮ ጸሎትሲ ዓብ ነገር ንጽሊ፣ እቲ ህይወት ግን ምስቲ ጸሎትሲ ደይመዛዘን ይኸውን። ሕጂ ሓደ ካብቲ መልእኽቲ ኢልዎም ዘሎ ጳውሎስ እንታይ ኢልዎም ኣሎ መስለኩም? ኣብኡ ነቲ ዝተጸዋዕኩምሉ ጽዋዓ ዝበቅዕ ህይወት ንበሩ ኢሉ ኣሎ። ኣብ ክርስትና ሱልካ ኮንካ እንትኣቱን ትወፅን ከም ድላይካ። ካብቲ ቃል ንየማን ኮነ ንጸጋም ከይተግልስ ተባሂልና ኣለና። ኣነ ሕጂ ካብ ንእስነተይ ኣብ ቤት ኣምላኽ ስለ ዝዓበኹ ብዙሕ ናይ ዓለም ነገር ኣይፈልጥን እየ። ሓንሳ ሓንሳ ክንፍትኖ ዶ ኸዓ እሞ ቅልቅል ዶ ኸዓ ክብል ገለ በዚ ክትብል እሞኒ ምልስ ከዓ ብለካ ማለት እዩ ኣምላኽ። ሕጂ ካብቲ መንገዲ ንየማን ኮነ ንጸጋም እንታይ ከይትገብር? ከይተግልስ ኢልና። ስለዚ ስታንዳርድ ኣለዎ ክርስትና፣ ናቱ ዝኾነ ስታንዳርድ። ነዚ ስታንዳርድ ህይወት እዚ እንታይ ዝኾነ ማዕሪኡ ንበሩ። እቲ ስታንዳርድ ኣብዚ ከሎስ ኣብዚ ትንበሩ ስኹም። ምስኡ ዝመዓራረ ማች ዝገብር ዓይነት ኣናብራ ንበሩ እዩ ዝብለካ። ከምኡ ምስ ትኸውን ጥራይ ኢኻ እግዚኣብሔር ኩሉ ግዜ ምሳኻ ዝኸውን። ምኽንያቱ የሱስ ክርስቶስ እንታይ ኢሉ ኣሎ መስለኩም? "ኩሉ ሳዕ ባህ ዘብሎ ነገር እገብር እየ እሞ በይነይ ኣይሓድገንን" ኢሉ። ኣምላኽ መዓስ ዘይሓድገካ? ንዕኡ ባህ ዘብሎ ነገር ኩሉ ግዜ ክትገብር ከለኻ። ንኣምላኽ ከ እንታይ ባህ ዘብሎ? ብቓሉ ምምልላስ፣ ብቓሉ ምእታውን ምውፃእን ንኣምላኽ ብታሕጓስ ፍንጭሕ እዩ ዘብሎ። ከምኡ ምስ ትኸውን በይንኻ ኣይተሓድገካን እዩ። ኣብ ጸልማት ሃሉ ከም ተዓንተው ዝበልክዎ ክንዝምር ከለኹ፣ ብጸልማት ኮነ ብብርሃን ጎደና ክትሓልፍ ከለኻ ዋላ ሓንቲ ኣሎ ኣምላኽ ምሳኻ። ኩሎም ናይ ኣምላኽ ሰባት ባህ ዘበሎ ኣምላኽ ምስኦም ነይሩ እዩ። እዚ ዮሴፍ መጀመርታ ምስ መጸ ኣምላኽ ፌቨር ሂብዎ ምስኡ ነበረ። እቲ ዘስርሖ ዝነበረ ማናጀሩ ኣምላኽ ምስኡ ከም ዘሎ ርእዩ ኣብቲ ዝሰርሓሉ ዝነበረስ ፖዚሽን ወሲኽዎ ይብለና። ግን ናይ ፖዚሽን ምውሳኽ ምስጢር እንታይ እያ? ኣምላኽ ምስኡ ከም ዘሎ። ስለምንታይ ኣምላኽ ምስ ዮሴፍ ነይሩ? ንዕኡ ባህ ዘብሎ ነገር እዩ ዝገብር እያ። ናይ ኣሕዋቱ ኩላ ነገር ቁፅር ኣቢሉ እዩ ናብ ኣቦኡ ዝነገር። ኣንታ ኣቦ ከምዚ እምበር ገይሩ ክስቶ ገለ እናበለ ባህ ዘብሎ ነቦኡ እዩ ዝገብር። ስለዚ ባህ ዘብሎ ነገር ክንገብር ከለና ንእግዚኣብሔር ምሳና ኣሎ ኩሉ ግዜ። ኣብ ቤት ማእሰርቲ ምስ ኣተወ ከዓ ብለካ ኣምላኽ ምስኡ ነበረ ከዓ ትብል ፅሕፍቲ ኣላ። ኪዱ ምብዋ። ኣብ ቤት ማእሰርቲ ኣቲኻ ይገድፈካ፣ ኣብ ጉድጓድ ኣቲኻ ይገድፈካ፣ ኣብቲ ኣቲኻ ይገድፈካ። ግን ዘየግድፈካ ምኽንያት ግን ክትገብር ኣለካ። ኣምላኽ ከዓ ምስ ሓጢኣት እንታይ የብሉን? ምጽንባር የብሉን። ንዕኡ ባህ ዘየብሉ ከም ድላይካ ትኣቱን ትወፅእ እንተ ደኣ ኾንካ፣ ዳስ ዋይ እዩ ነቲ መንፈስ ኣይተጉህይዎ ኢልና ዘሎ። ነቲ መንፈስ ክነሐጉስ እምበር ነቲ መንፈስ ክነጉሂ ኣይተጸዋዕናን። ስለዚ ኩሉ ግዜ ንዓብ ነገር ስለ ዘለና እግዚኣብሔር ዓበይቲ ነገራት ንድለ። ዓበይቲ ነገራት ከዓ መዓስ እዮም መስለኩም ዝርከቡ? When you are connected ናብቲ ናይ እግዚኣብሔር ነገር ላዕሊ ክትወፅእ ከለኻ ሽዑ እዩ ናይ እግዚኣብሔር ነገር እንታይ ዝኾነልካ? ዝጽብቐልካ። ኣብ ራእይ ዮሃንስ እንታይ ኢልዎ? እቲ ዝመጽእ ነገር ብዛዕባ ፊውቸር ይዛረብ። ከርእየካስ ንዓ ናብዚ ደይብ ኢልዎ። እናደየብካ፣ እናደየብካ፣ እናወሰኽካ፣ እናወሰኽካ ክትከይድ ከለኻ እግዚኣብሔር ከዓ ነገራት እንዳጋላሃልካ፣ እንዳጋላሃልካ፣ እንዳጋላሃልካ ይኸይድ ማለት እዩ። ንሕና ግን ሓንሳ ሓንሳብ ኣታ እግዚኣብሔር ኣርኤኒ እባ ከምዚ ንብል፣ እቲ ህይወትና ግን ኣብዚ ዘሎ። ኣብዚኣ ኮይነስ ከመይ ኢለ ርእየኩም ኣነ? ፍጹም ክርእየኩም እንተ ደኣ ኮይነስ ክወፅእ ኣለኒ ንላዕሊ። ሽዑ እዩ እግዚኣብሔር ዘርእየኒ። ኤልሳዕ እንታይ ኢልዎ ነቲ ግዙእ? "ኪድ ናብቲ ጎቦ ደይብኳ" ኢልዎ። ኣብኡ ኾንካስ ነቲ ክመጽእ ዘለዎ ዝናብ ኣይጀመረን እኮ ምምጻእ። ገና ግን ክብገስ ከሎ እንታይ ግበሮ? ክትሪኦ መታንስ ደይብ ኢልዎ። ኣብቲ ጎቦ ደይቡ፣ መጀመርታ ደይቡ ኣይረኣዮን፣ ካልኣይ ሳልሳይ፣ ኣብ ሻውዓይ ግዜ ግን ክንዲ ጉንቦ ኢድ ትኸውን ንእሽተይ ደበናስ ክትለዓል ርኢ ኣለኹ። ካልኦት ሰባት እኮ ኣይረኣይዋን ዘለዉ። ካልኦት ሰባት ከይረኣይዎ ከለዉ ንስኻ በይንኻ ሓደ ነገር ገና ክብገስ ከሎ ትሪኦ። ስለምንታይ? ኣብ በረኽቲ ወፂኻ ስለ ዘለኻ ማለት እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ እቲ ዝኸውን ነገር ከርእየካስ ንዓ ናብዚ ደይብ ኢልዎ ኣብ ራእይ ዮሃንስ። ዋ፣ እሞ ኣምላኽሲ ኣብ በረኽቲ ኣደይቡ እዩ ነገራት ዘርእየካ ኢለስ እንታይ መፅያትለይ ሓሳብ ሽዑ? እዋ፣ እሞ ደቂ መዛሙርቲ ደኣ ብዛዕባ ምልክታት መወዳእታ ዘበንስ እንታይ ክኸውን ኢሎም ሓቲቶሞ፣ ብዛዕባ መጻእ እዮም ዝሓትዎ ዘለዉ። ከመይ ትኸውን እዚኣ ጥቕሲ ኢለ ተሃዊኸላ፣ 1100 እንኳ ኣንቢበያ ዘለኹ። ኪድ ተበልኩስ ኣብ ምንታይ ሓይቶሞ? ኣብ ደብረ ዘይቲ ከለዉ ትብለካ። ደስ፣ ዋይ፣ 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 ዋይ። The right question at the right place ሓይቶሞ። እዛ ሕቶ እዚኣ ኣብ ጎላጉል ሓቲቶሞ ነይሮም እንተዝኾኑስ ብዛዕባ ናይ ኣብ መወዳእታ ዓለም ዝኸውን ነገር ምነገሮም ዶ ኸውን ኢለ ይሓስብ እሞ ናተይ መልሲ ኣይምነገሮምን። ኣብ ጎልጎል ኮንካ ብዛዕባ ዝመጽእ ነገር ኣይትሓትን ኢኻ። ብዛዕባ ዝመጽእ ትሓትት ኣብቲ ክትድይቦ ዘለካ ነገር ምስ በረኽካ ሽዑ ኢኻ ትሓቶሞ ይምልሰልካ እሱ። ስለዚስ ኣብታ ራይት ኣድኒቐዮም ደቂ መዛሙርቲ ብዙሕ ግዜ እኳ የበላሽዉ እንድዮም ነይሮም። ሻዕ በፂሖም ግን ራይት ኮሽን ሓይቶም፣ ኣታ ጎይታ ኣብዚኣ ከለያ ትሕተት እዚኣ ሕቶ እዚኣ እስከ ወረድና ከለና ካብዚኣ ንሓትዎ ምጽኣተ ዓለም መዓስ ይኸውን ምስ በሎምሲ ከምዝን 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 ምልክታት ክኸውን ኢልዎም። ስለዚ ኣብ ላዕሊ ንደይብ ንውፃእ። እግዚኣብሔር ኣምላኽ ተመስገነ ይኹን። ኣነ መቸም ድሕር ደኣ ዘረባ ጀሚረ ኣይውድእን እንዴ፣ ግን ከዓ እቲ ሕጊ ከዓ በዚ ከዓ ጥሙትና ኣለዉ። ዋ፣ ክውድእ እየ ማለት እግዚኣብሔር ኣምላኽ ተመስገነ ይኹን። እቲ ምሕረት ኣምላኽ መመሊሱ ደስ ስለ ዝብለኒ እታ መዝሙር ወደባ ኣበላኻ ንዓዳ እዘን ስልክኻ ጥሪን ጥሪን ኣብላ። ኣነ እዘን ስልኪ ፈትወን መዓት እየ። ሕራይ። እታ ስልኪ ክሃርመሉ ከሎ ስብለካ ይሕሾ ነበረ ኢሉ፣ ይፈኽሶ ነበረ። በቃ ሪኢኻ ኣለኻ። ተስሙ ሕጂ ክንጽሊ ኢና ክንውዲ ኢና። 5 minutes እያ። እግዚኣብሔር ኣምላኽ ተመስገን ይኹን። እስከ፣ ክስታይ ግበርዎ። እንዳሓሰብና እስከ። እንዳሓሰብና። እግዚኣብሔር ኣምላኽ ተመስገነ ይኹን። ኣምላኽ ህያው ኢኻ ንስኻ። ብቓልካ ምዒድካና ተዛሪብካና ኣለኻ እሞ እግዚኣብሔር ኣቦ ገበርቲ ናይዚ ቃል እዚ ክንከውን ጎይታ ክትረድኣና እጽሊ ኣለኹ። ኖህ ድማ ከምቲ ኣምላኽ ዝበሎ ኩሉ ገበረ ከም ዝበለ፣ ወእግዚኣብሔር ነዚ ክበሃለና ዝወዓለ ቃል ወእግዚኣብሔር ክንገብሮ ክትረድኣና ንስኻ እግዚኣብሔር ኣቦ እጽሊ ኣለኹ። ኣምላኸይ ንዓይን ንሕዋተይን ናብ ዝለዓለ ሌቨል ናይ ህይወት ክትወስደና ወእግዚኣብሔር ነቲ ዘለናዮ ነገር ክንጸልኦ ይኣኽለኒ፣ ሕጅስ ናብ ካልእ ነገር ክኸይድ ኢልና ውሽጥና ክለዓዓል እግዚኣብሔር ክድግፈና እጽሊ ኣለኹ። ናይ መንፈስካ ሓይሊ ኣብ ነፍሲ ወከፍ ሰብ ክኣቱ ጎይታ እጽሊ ኣለኹ። ክኣቱ መንፈስ ብእግረይ ኣተወኒ፣ ናብ ላዕሊ ድማ ሓፍ ኣበለኒ ተባሂሉ ከም ዝተጻሕፈ፣ ሓፍ ከተብለና እግዚኣብሔር እጽሊ ኣለኹ። ሃሌሉያ። ኣታ ዘይትገድፍ እግዚኣብሔር፣ ክብሪ ንስምካ ይኹን። ሃሌሉያ። ኣብ ኩሉ ጎደና ህይወት ብርሃን ኮነ ጸልማት፣ ኣብ ኩሉ ምሳይ ኔርካ። ሃሌሉያ። ራባጋ ሼሬዴዴዴ ማላ ራባዞ። ሃሌሉያ፣ ሃሌሉያ፣ ሃሌሉያ። ምሳይ ኔርካ እግዚኣብሔር፣ ኣይሓደግካንን። ሃሌሉያ። ኣብ ኩሉ ጎደና ህይወት ብርሃን ኮነ ጸልማት፣ ኣብ ኩሉ ምሳይ ኔርካ። ሃሌሉያ፣ ሃሌሉያ፣ ሃሌሉያ። ኦ እግዚኣብሔር ዘይትሓድግ፣ እግዚኣብሔር ዘይትሓድግ ኣምላኽ። ሃሌሉያ። ኣይጠንጠንካንን ኣይሓደግካንን ኦ እግዚኣብሔር ኣቦ። ኣይጠንጠንካንን ኣይሓደግካንን ኦ እግዚኣብሔር ኣቦ። ኩሉ ሳዕ ነፍሲ ወከፍ ደቂቕ ምሳይ ኔርካ። ዘይትጠልም ኣቦ ዘለኣለም ኢኻ። ነገራት ጸንኪሩ ወላ ልዕሊ ዓቕመይ ተኾነ፣ ደይ መንፈስካዩ ዓወት ዝህበኒ፣ ደይ ጸጋኻዩ ንኹሉ ዘኽእለኒ። ሃሌሉያ። እግዚኣብሔር ስምካ ይባረኽ። ኣምላኸ የመስግነካ ኣለኹ፣ ንዓይ ንባርያኻ እውን ብመንፈስካ ስለ ዝደገፍካኒ። እግዚኣብሔር ዝምክሓሉ ናይ ገዛእ ርእሰይ ዝኾነ ነገር የብለይን። ኩሉ እቲ ዝምክሓሉ ነገር ካባኻ እዩ እሞ ክብሪ እህበካ ኣለኹ። እግዚኣብሔር ብነገር ኩሉ ስምካ ብሩኽ ይኹን። ኣሜን።